እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ከምልኸካ፣ ባርኸካ፣ የሱስ፣ ክሰግደልካ፣ ብፍታወይ እግዝኣካ። እቲ ዝኸብደኒ ጾር ቀንጢጥዎ፣ ከመይ ኢሉ ይኾነሉ ናተይ ነገር ጎይታ ይበር፣ ከመይ ኢሉ ይኾነሉ ናተይ ነገር ጎይታ ይኹን። ሃሌሉያ። ተመስገን፣ ተመስገን። እስከ ከምኡ የለን ከም ጎይታ የለን ኣሕዋተይ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ባሕሪ ከም ጎይታ የለን። ንየሱስ ዝመስሎ የለን። ኣብ ህይወትኪ፣ ኣብ ህይወትኪ፣ ኣብ ህይወት ነፍሲ ወከፍና ንየሱስ ዝመስሎ የለን። የሱስ ፍሉይ እዩ። ኣንታ ፍሉይ፣ ፍሉይ ኢኻ። ተመስገን። ፍሉይ፣ ፍሉይ፣ ልዕሊ ኩሉ ብሉጽ። ተመስገን። እሺ። ሃሌሉያ። ሰብኣይ ንሰበይቱ ዝግባኣ ይግበረላ፣ ከምኡውን ሰበይቲ ንሰብኣያ ትግበረሉ። ኣቱም ሰብኡት ጸሎትኩም ምእንቲ ከይዕገት ከም ምስ ድኽምቲ ፍጥረት ከም መዋርስትኹም ጸጋ ህይወት ጌርኩም እናኽበርኩሞን ከምኡ ምስ ኣንስትኹም በእምሮ ንበሩ። ጎይታ ስለዛ ኣጋ ምሸት ተመስገን። እግዚኣብሔር ስለ ዝነበረና ናይ ኣምልኾ ግዜ ተመስገን። እግዚኣብሔር ብመዝሙር ስለ ትዛረብካና ጎይታ፣ ንልብና ስለ ትዛረብካዮ፣ ስለ ዘበርታዕካዮ ተመስገን። ሕጂ ኸኣ እግዚኣብሔር መንፈስካ ኣብ ቃልካ የገልግለና። እግዚኣብሔር ከም ዘለናዮ መጺና ኣለና። ነፍሲ ወከፍና፣ የዒንቲ ነፍሲ ወከፍና ናባኻ እየን ዝጥምታ ዘለዋ እሞ፣ ዘድልየና ሃበና። እግዚኣብሔር፣ እዚ ምስ ሰማዕና፣ እግዚኣብሔር ኣሳግረና፣ ለውጠና፣ ናብ ገዛእ ርእስኻ ገጽካ ኣቕርበና። ዝፈለጥናዮ ክንግበዘሉ ዘይኮነስ፣ ክንልወጠሉ ርድኣና። እግዚኣብሔር፣ ንክርስትና ንነብር፣ እግዚኣብሔር፣ ብህይወት እንፍለጥ፣ እግዚኣብሔር፣ ተዛረብቲ ጥራይ ዘይኮነስ፣ ነበርቲ ይግበረና። እግዚኣብሔር፣ ስለ ሓድሕድና ተመስገን። ኣብዚ ቦታ ስለ ዝኣከብካና ተመስገን። ስለቶም ኣብ ቤቶም ዘለዉ እውን ተመስገን። ኩሉ ንኽብርኻ ብስም የሱስ። ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ክብሪ ንኣምላኽ ይኹን። ሕጂ እውን ሎማዓንቲ እውን ናይ ሓዳር ኢና ክንመሃር ማለት እዩ። ሓዳር ምናልባት ጽቡቕ ነገር እዩ። እግዚኣብሔር ይመስገን ካብ ኣምላኽ ዝተዋህበና እዩ። ሓዳር ግን ብዙሕ ከኣ ኣለዎ ክንመሃሮ ዝግባኣና፣ ክንፈልጦ ዝግባኣና። ስለዚ ምናልባት ኣብዚ ዘለናዮ ናይ ዕረፍቲ ግዜ ምስ ኣብ ገዛ ኮፍ ምባል፣ ኣብ ዓለም ዝፍጠር ዘሎ ብዙሕ ምንዋጽ ናብ ቤት ኣምላኽ ከኣ ከይመጽእ ምእንቲ ኮፍ ምባልና ንሰናይ፣ ንፍቕሪ፣ ንሓድነት፣ ንስኒት ክኸውን ምእንቲ ንዑ ዓላማ ብምግባር ኢና ንመሃር ዘለና። ኣብ ገዛና ኮፍ እንተ ደኣ ኢልና ኣለና ኮይንና፣ ምስ ደቅና፣ ምስ ኣንስትና፣ ምስ ሰብኡትና፣ እዚ ነገር እዚ እግዚኣብሔር ንኽብሪ፣ ንፍቕሪ፣ ንስኒት፣ ንምቅብባል ክጥቀመሉ ምእንቲ፣ ንምንዕዓቕ፣ ንምባኣስ፣ ንምርሕሓቕ፣ ካብኡ ንፍትሕ፣ እዚ ሰይጣናዊ እዩ። ካብኡ ጎይታ ክኽውለና ምእንቲ ኢና ንመሃር ዘለና እምበኣር። ሎማዓንቲ ሓንቲ ርእስቲ እንመሃራ፣ ሎሚ እውን ብሰብኡት እየ ክጅምር፣ ንሰበይትኻ ተረዳእያ ዝብል ኣርእስቲ ሂበዮ ኣለኹ። ካበይ የምጽእዮ? ምናልባት እታ ዘንበብክዋ ክፍሊ ኣብ ቀዳማይ ጴጥሮስ 3:7፣ ኣቱም ሰብኡት ጸሎትኩም ምእንቲ ከይዕገት፣ ከም ምስ ድኽምቲ ፍጥረት፣ ከም መዋርስትኹም ንጸጋ ህይወት ጌርኩም እናኽበርኩመን፣ ከምኡ ምስ ኣንስትኹም በእምሮ ንበሩ እያ ትብል። ሕጂ እታ ቃላት ኣብኡ ዘለዋ ማለት እዩ። በእምሮ ትብል፣ be considerate ወይ ከዓ እትርድኡ ኩኑ ማለት እዩ። Thoughtful of their needs and feelings፣ ስምዒተን፣ ርድኢተን፣ ድሌታተን ብዛዕባኡ እትርድኡ ኩኑ ብለና ኣሎ መጽሓፍ ቅዱስ። ስለዚ በእምሮ ዝብል ዘሎ be considerate፣ ዝትርድኡ፣ ይርዳእካ እዩ። ብትግርኛ እንታይ ከም ዝብሎ ይፈልጥን፣ ግን ዝርዳእ፣ ቀልጢፉ ዘስተውዕል ልቢ፣ ኣእምሮን። እቲ ካልኣይ ከዓ ኣብኡ ምናልባት እናኽበርኩመን ዝብል ቃል ኣሎ። እዚ ቃል እዚ እውን ምናልባት appreciation ማለት እዩ፣ ወይ ከዓ respect ዝብል እዩ፣ ምኽባር ዝብል እዩ። እዚ ከዓ ነንስትና ከመይ ከነኽብረን ከም ዝግባኣና። ንበሩ ዝብል ከዓ ኣሎ። ርእስና ሙሉእ ብሙሉእ ርዒምና ኣብ ሓዳርና ክንነብር ከም ዝግብኣና፣ ምናልባት ኣብ ታሕቲ ክዛረበሉ እየ። ነገርታት እለየን ነታ ርእስቲ ቀንዲ ድምፂ መስለኒ ቁሩብ ትሒታትንላ፣ እንታይ እያ ኮይና ዘላ? ጽቡቕ ተሎ ደሓን። እሺ፣ ስለዚ እታ ብፍላይ ብኣእምሮ ንበሩ ትብል ዘላ፣ ተረድኡ ስለ ትብል ዘላ፣ እዛ ምርዳእ እንታይ ማለት ምዃና ብዛዕባ ኣየ ኣቱም ሰብኡት ነንስትኹም ተረድእወን ዝብል እዩ። ስለዚ ካብዚ ዓለም ትሓልፎ ዘላ ሽግር እንተ ደኣ ክንወጽእ ኮይንና እሞ፣ እዚ ኮፍ ምባል ናብ ገዛ ንፍቕሪ፣ ንስኒት፣ ንምትሓሓዝ፣ ንምርድዳእ ክኾነና እንተ ደኣ ኮይኑ፣ ሰብኡት ኮንሲደሬት ወይ ከዓ ቶትፉል፣ ዕሙቕ ዝበለ ምርዳእ ዘለዎም ብዛዕባ ኣንስቶም ክንከውን ይግብኣና። ስለዚ ካብቲ እንርድአን መገዲ ሓደ ብዙሕ እንድዩ፣ ብዙሕ እዩ፣ ገለ ክጠቅስ ኣነ። ምኽንያቱ ብዙሕ ግዜ እንተ ደኣ ንሰብኣይ ሓቲትካዮ ብዛዕባ ሰበይቱ ኩሉ እየ ዝፈልጣ እዩ ዝብለካ። ምናልባት ንዝኾነ ሰብኣይ እንተ ደኣ ሓቲትካዮ ብዛዕባ ሰበይቱ ኩሉ እየ ዝፈልጣ እዩ ዝብለካ። ግን ሓደ ጸሓፋይ እንታይ ገይሩ መስለኩም? ሰብኡት ብዛዕባ ኣንስቶም ዝፈልጥዎ ነገራት ኢሉ ኣርእስቲ ንሓንቲ መጽሓፍ ሂብዋ። ናይ ሓቂ ዝኾነ እየ ዝብለኩም። ደሓር ኣብቲ ውሽጢ ዝተወሰነ ፔጅ ኣለዋ ማለት እዩ። ገዚእኻ ክፍት ተበልካዮ ጻዕዳ ፔጅ፣ ጻዕዳ ፔጅ፣ ጻዕዳ ፔጅ፣ ጻዕዳ ፔጅ። ብኻልእ ኣዘራርባ ሰብኡት ነንስቶም ኣይፈልጥወን እዮም። ካልእ ጸሓፋይ ክዛረብ ከሎ እንታይ ኢሉ? ብዙሕ ምስ ተመራመረ፣ ንኣሽሓት ኣንስቲ ኢንተርቪው ምስ ገበረ፣ ነሰብኡት እውን ኢንተርቪው ምስ ገበሮም፣ ኣሽሓት ዝኾኑ፣ ደሓር እንታይ ኢሉ? ሰበይቲ ኢሉ፣ ልክዕ ከምቲ ናይ ኮምፒውተር ሶፍትዌር ብጀካ እቲ ዝሰርሖ ዝፈልጦ፣ ሰበይቲ ኸኣ ብጀካ ፈጣሪ ባዕሉ ኣብ ምድሪ ዝፈልጣ የለን ኢሉ። ሕጂ መብዛሕትኡ እዋን ነንስትና እንፈልጠን እዩ ዝመስለና። መጀመርያ ዘይንፈልጠን ምዃንና ተንፈልጥ፣ ካብኡ ከምኡ እንድሕር ጀሚርና ፈውሲ እዩ ማለት እዩ። ከም ዘይንፈልጣ እንድሕር ደኣ ተረዲእና፣ ብዙሕ ዘይንፈልጦ ነገር፣ ዘይነስተውዕለላ ነገር ከም ዘለና እንድሕር ተረዲእና፣ ናይ ብሓቂ እፈልጣ እየ፣ ከምዚኣ ደልያ፣ ከምዚ ኮይነ እየ ንብሎ ነገር ኣሎ። ገርመኩም፣ ደቂ ኣንስትዮ ካብኡ ንላዕሊ ዓሚቕ፣ ዓሚቕ፣ ዓሚቕ ዝኾነ ውሽጢ ዝኣተወ ስምዒታትን ድሌታትን ኣለወን። መብዛሕትኡ ግዜ ኣሰብኡት ዘይንፈልጦ እንሰግሮ ማለት እዩ። ስለዚ ንዕኡ ኢና እምበኣር እግዚኣብሄር ክርድኣና ክፍትን ወይ ከዓ ብዛዕባኡ ክንሓስብ ክንጅምር፣ ድሌታተን ስምዒታተን ክንርድአን ክንፍትን። እዚ እዩ ዓንተወይ ጴጥሮስ ቶትፉል ኩኑ፣ ዕሙቕ ዝበለ ክትሓስቡ ፈትኑ እሞ ክትርድእወን ፈትኑ፣ ብኣእምሮ ንበሩ ዝብለና ዘሎ። ሕጂ ብኣእምሮ ክንነብር እንድሕር ጀሚርና፣ ሓዳርና ከም ሰብኡት፣ ከም መራሕቲ፣ ከም ርእሲ፣ ሓዳርና ድልዱል ክኸውን ይኽእል እዩ። ብፍላይ ኮፍ ምስ ምባል፣ ኣብ ገዛና ምስ ምቕማጥ፣ ምስ ዘለናዮ ዘመን ድልዱል ዝኾነ ቤት ክህነጽ ክስራሕ ይከኣል እዩ ኣሕዋተይ። እምበኣር እቲ ቀዳመይቲ ደቂ ኣንስትዮ ኣብ ህይወተን ካብ ዝፈትዎ መጽሓፍ ቅዱስ እውን ዝነግረና ሰበይቲ ክትፍቀር እያ ትደሊ። ኣምላኽ ክፈጥራ ከሎ ክትፍቀር እዩ። ስለዚ ድማ ኣፍቅርወን ክብለና ከሎ ናተን ድሌት ንባዕሉ ክፍቀራ እዩ። ስለዚ ድማ መጽሓፍ ቅዱስ ከምኡ እውን ሰብኡት እውን ከምኡ ነተን ኣንስቶም ከም ስግኦም ገይሮም ከፍቅርወን ይግብኦም እዩ። ሰብ ንስግኡ ይምግቦን ይከናኸኖን እምበር ሓደ እኳ ዝጸልኦ የልቦን። ስለዚ ሰብኡት እውን ነንስቶም ከም ስግኦም ገይሮም ከፍቅርወን። ሕጂ እቲ ምፍቃር ዝብል ናይ ሰበይቲ ልክዕ ኒድ እዩ፣ ወይ ከዓ ሰበይቲ ክትፍቀር ናታ ብትግርኛ ምናልባት፣ እሺ፣ እግዚኣብሔር ይባርክ። ስለዚ ሰበይቲ ክትፍቀር ትደሊ፣ ነገር ግን ከመይ ገይረ ከም ዘፍቅራ ከይፈልጦ እኽእል እየ። እሞ ፍቅራ እንድየ ኢና ንብል ማለት እዩ። ሕጂ እቲ ምፍቃር ዝበሃል ምጥንቃቕ ማለት እዩ። ኣቱም ኣሰብኡት ነንስትኹም ኣፍቅርወን እምበር ኣይትምረርወን ኢሉ። ሕጂ ቆሎሴ 3:19 የንብብ ኣለኹ። ኣፍቅርወን እምበር ኣይትምረርወን። ሕጂ እዚ ፍቕሪ ዝበሃል ገፊሕ ስለ ዝኾነ ዝተወሰነ ክገልጽ ክፍትን እየ። ምኽንያቱ ሰብኡት እንተ ደኣ ቶትፉል ኮይንና፣ እንተ ደኣ ክንርዳእ ፈቲና፣ ብዙሕ ዓሚቕ ነገር ክንመሃር ንኽእል ኢና። ኣነ ግን ገለ ክገልጽ እየ። እቲ ቀዳማይ ፍቕርና እንገልጸለን ነንስትና ብእንግሊዝኛ ኣፌክሽን እዩ ዝበሃል። ብትግርኛ ከዓ ፍቕሪ ንብሎ፣ ፍትወትካ ምርኣይ ወይ ከዓ ምግላጽ ንብሎ። እዚ ነገር እዚ ንሰበይቲ እንታይ ይህባ? ሴኩሪቲ ይህባ፣ ወይ ከዓ ውሕስነት ንብሎ ማለት እዩ። ምቾት ይህባ፣ ናይ ውሽጢ ሰላም ይህባ። ልዕሊ ኩሉ ከዓ ሰብኣያ ናይ ብሓቂ ናታ የማናይ ኢዳ ምዃኑ፣ ደጋፊኣ ምዃኑ እትፈልጠሉ መገዲ እዩ። ስለዚ ሰብኣያ ንሰበይቲ እንተ ደኣ ኣፌክሽን ዘሪኣ ኮይኑ፣ ከም ዘፍቅራ እንድሕር ፈሊጣ፣ እንድሕር ዝጥንቀቐላ ኮይኑ፣ እንድሕር ዝከላኸለላ ኮይኑ፣ ዕረፍቲ ናብ ውሽጢ ይስምዓ። እዚ ከዓ ናይ ሰበይቲ መሰረታዊ ድሌት እዩ ማለት እዩ። መሰረታዊ ድሌት እዩ። ከምኡ እንድሕር ይስምዓ፣ ጥቓ ሰብኣይ ክትመጽእ እውን ኣይትደልን እያ። ስለዚ ምናልባት እዚ እንገብረሉ መገዲ ሓደ ብጽቡቕ ቃላት ክኸውን ይኽእል እዩ ማለት እዩ። ሕጂ ኣብ ዓድና ንሕና ኤርትራውያን ብፍላይ ኢትዮጵያውያን ካባና ይሕሹ ይመስለኒ። ጌጋ ክልኣለይ፣ ኤርትራውያን እውን ኣቦታትና እውን ንፉዓት እዮም። ንሕና ወለዶ ግን ኣይዓበኹሉን እናበልና ነንስትና ምንኣድ ይኸብደና እዩ። ኣብዚ ጎረረና ሲ ዕግት ዕግት የብለና። ብዛዕባ ኣንስትና ጽቡቕ ንምዝራብ ሓይሊ ይብልናን። ሕጂ ምኽንያቱ ምናልባት ኣብ ዝሓለፈ ዘመን ኣይረኣናን ክንከውን ንኽእል ኢና። ግን ኣብ መጽሓፍ ቅዱስ ተኾይንና፣ ክርስትያን ተኾይንና ግን ክንለማመድ ግን ንኽእል ኢና። ክንለማመደሉ ንኽእል መገዲ፣ መጀመርያ ክትዛረብ ከለኻ ጽቡቕ ኣይስማዓካን እዩ፣ የሕፍረካ ክኸውን ይኽእል እዩ። ቀስ እናበለ ግን፣ ቀስ እናበለ ግን እናተለማመድካዮ ናትካ ባህሪ ክኸውን ይኽእል እዩ። ክርስትያን ርእሱ እዩ ዘለምድ። እምበኣር እስከ ናብ መሃልየ መሃልይ ክወስደኩም እሞ፣ ሰለሙን ነታ ፍትውቱ እንታይ ኢልዋ? ከምዚ ኢሉ ንኢድዋ፣ "እኔኺ ኣቲ ፍትውተይ" ኢልዋ፣ "ጽብቕቲ ኢኺ። እኔኺ ጽብቕቲ ኢኺ፣ ኣዒንትኺ ኣብ ውሽጢ ጉልባብኪ ከም ርግብታት እየን። ጸጉሪ ርእስኺ ከም ካብ ከረን ጊልዓድ ዝወርዳ መጓሰ ኣጣል እየን። መጓሰ ኣጣል እዩ። ኣስናንኪ ከም እተቖርጸ ካብ ምሕጻብ ዝወጸ መጓሰ ኣባጊዕ ኩለን መኻን ዘይብለን መማንተአን ድማ ዝወልዳ እዩ። ከናፍርኪ ከም ቀይሕ ፍሕሶ ሃሪ እዩ። ኣፍኪ ጽቡቕ እዩ። መላትሕኪ ኣብ ውሽጢ ጉልባብኪ ከም ምቃል ሮማን እዩ። ክሳድኪ ከም ንመቐመጢ ኣጽዋር እተሰርሐ 1000 ዋልታ፣ ኩላተን ዋላቱ ጀጋኑ ተሰቒልዎ ዘሎ ግንቢ ዳዊት እዩ" እንዳበለ ይቕጽል። ሕጂ ሰበይቲ ብተፈጥሮ ጽቡቕ ነገር ክትሰምዕ እያ ትደሊ። ምናልባት ኣብ መንጎ ሰብኣይን ሰበይትን ዘሎ እቲ ዓብዪ ፍልልይ እንታይ እንተ ደኣ ኢልና፣ ሰብኣይ ብምርኣይ እዩ እንታይ ዝኸውን? ዝሰሓብ፣ ክርኢ ኣለዎ፣ ተርእዩ ይሰሓብ። ሰበይቲ ግን ከም ሰብኣይ ብምርኣይ ኣይትሰሓብን እያ። ሰብኣይ ምናልባት ጨጉራ ርእዩ፣ እዚ ርእዩ ክሰሓብ ይኽእል እዩ ናብ ሰበይቱ። ሰበይቲ ግን ብምርኣይ ኣይትሰሓብን እያ። ሰበይቲ ኣእዛና እያ ክትሰምዕ ጽቡቕ ነገር ትደሊ። ስለዚ ጽቡቕ ነገር ክትሰምዕ ከላ እያ ዝያዳ ትሰሓብ። ስለዚ ክንመሃር ኣለና ማለት እዩ። ክንመሃር ኣለና። ቃላትና ክንመሃሮ፣ ከነስተኻኽሎ፣ ጥዑም ቃላት ጥራይ ክንገብሮ። ተኽኢልና ጥዑም ቃል፣ ተዘይኮነ ኣፍና ክንዓጹ ክንመሃር ኣለና። ስቕ ንብል። ሓይሊ እንድሕር ስኢንኩም ካብ ሕማቕ ትዛረቡ፣ ኣሰብኡት እየ ዝዛረብ ዘለኹ፣ ኣፍኩም ምሓዝ ጽቡቕ እዩ ማለት እዩ። ምኽንያቱ ንሰበይቲ እንዛረቦ ቃል ንዓና ይርድኣናን ቀሊል እዩ። ሰበይቲ ግን ምስማዕ ካብቲ ቀንዲ ህዋሳታ ስለ ዝኾነ፣ እንተ ደኣ ከቢድ ቃል ተዛሪብናያ ንህይወታ ሙሉእ ዝኸውን መስበርቲ ክኾና ይኽእል እዩ። ስለዚ ሰብኣይ ቃላቱ ክጥንቀቕ ይግባእ። ተኽኢሉ ጽቡቕ ነገር ንእዶ ክኸውን ይግብኦ። ከምዚ ከንብቦ ዝጸናሕኩ። ብዝተረፈስ ኣሕዋተየ ኢሉ ጳውሎስ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶውን እንተኾይኑ፣ ብኡ ሕሰቡ ኢሉ። ሕጂ ብኡ ሕሰቡ ክብል ከሎ፣ ንዕኡ እንተ ደኣ ሓሲብካዮ፣ ልብኻ ብኡ ስለ ዝመልእ፣ ኣፍ ከዓ ምልኣት ልቢ ስለ ዝዛረብ፣ እቲ ዘረባኻ እንተ ደኣ ተፈታዊ ዘበለ፣ ጽቡቕ ወረ ዘበለ፣ ደግነት እንተ ደኣ መሊኡ ንዑ ኢኻ ትዛረቦ ማለት እዩ። ስለዚ ልብና ክመልኦ ዝግብኦ እዚ እዩ ማለት እዩ። መጽሓፍ ቅዱስ ስለዚ ሰሎሞን እንታይ ኢሉ ኣብ ምሳሌ 15:4፣ "ልዝብቲ ልሳን ከም ኦም ህይወት እያ፣ ቄናን መንፈስ ግና ንመንፈስ ትሰብሮ" ኢሉ። ሕጂ ሰብኣይ ልዙብ ዝኾነ ልሳን ካብ ኣፉ እንድሕር ከውፅእ ጀሚሩ፣ ኦም ህይወት ኮይኑ ንመርዓቱ፣ ንሓዳሩ፣ ንሰበይቱ ትኽክለኛ ዝኾነ ኣብቲ ዝደልያ ክትመጻሉ ምእንቲ የኽእሎ እዩ ማለት እዩ። ስለዚ ሰበይቲ እዛና እያ ጽቡቕ ክሰምዕ ትደሊ። ከምዚ ናህና ናይ ሰብኡት ከምኡ ብምርኣይ ትሰሓብ ኣይኮነትን፣ ብምስማዕ ጽቡቕ ነገር ክሰምዕ ትደሊ፣ ናእዳ ክሰምዕ ተፈታዊ ዘበለ ገለ ሰናይ ነገር። ስለዚ ሰብኡት እንተ ደኣ ብቓላትና ከቢድ ነገር ኣውፂና ንሰበይቲ ንዓና ቀሊል እዩ፣ ንዓኣ ግና ከቢድ ኮይኑ ዝጸንሕ ክኸውን ይኽእል እዩ። ስለዚ ድማ ልኡም ዘረባ መዓር ወለላ ኢልዎ፣ ንነፍሲ ጥዑም ንዕጽምቲ ኸዓ ጥዕና ኢሉ። ሕጂ ሰብኣይ ንሰበይቱ ካብቲ ገለ ዝፈልጠላ እንተ ደኣ ብምስማዕ ኮይኑ ኣብ ገዝኡ ጥዑም ዘረባ ጥራይ ክዛረባ ኣለዎ። ምስኣ ጥዑም ዘረባ ጥራይ ሓይሊ ተስኢኑ ኸዓ ኣፉ ክዓጽ ኣለዎ ማለት እዩ። ካብ ክፉእ ዘረባ ልቢ ዝሰብር፣ መንፈስ ዝሰብር ቃላት ክሕሎ ኣለዎ። ሓንቲ ጥቕሲ ብፍላይ ኣብ ምሳሌ 12:18 ከምዚ ትብል፣ "ከም ዝቆርጽ ሰይፊ ገይሩ ዝዛረብ ሰብ ኣሎ" ኢሉ። መላሓስቶም ጠቢባን ግና ጥዕና እዩ። ሰብኣይ ሕጂ ጠቢብ እንድሕር ኮይኑ፣ መብዛሕትኡ እዋን ደቂ ኣንስትዮ ክምርዓዋ ከለዋ እንተርኢናየን፣ ብፍላይ ጽቡቕ ዘረባ ተዛራባይ እንተ ደኣ ሰሚዐን ቀልጢፈን ይሰሓባ። ጥዑም ዘረባ ዝዛረብ፣ ተፈታዊ ዝዛረብ፣ ንእዶ ዝዛረብ ሰብ ይስሕበን። ንዓና ንንርኢ ሽዑስ ብምንታይ ደኣ ፈትያቶ ደኣ እዚ ኮይኑ፣ እዚ ኮይኑ ክንብል ይከኣል እዩ። ነገር ግን ደቂ ኣንስትዮ ከም ሰብኡት ብምርኣይ ኣይኮናን ዝሰሓባ። ስለዚ እምበኣር ኣሰብኡት ኣብ ገዛ እንዛረቦ ቃላትን ቋንቋን ዲክሽነሪ፣ ቮካቡላሪ ብምሉኡ ክንጥንቀቐሉ ይግባአና። እዛ ጥቕሲ እዚኣ ከም ዝቆርጽ ሰይፊ ገይሩ ዝዛረብ ኣሎ ዝብል ኣብ እንግሊዝኛ እንታይ ዝብል ምስለኩም? ብዘረብኡ ከም ሰይፊ ዝቋረጽ ኣሎ እያ ትብል። ብዘረብኡ ከም ሰይፊ ዝቋረጽ ሰብ ኣሎ ኢሉ። ሕጂ ብፍላይ ንሰበይቲ ዘረባና ትጽመመና ትኸውን፣ ምናልባት እናቆሰለ ትነብር ትኸውን። ነገር ግን ዘረባ እንተ ደኣ ከም ሰይፊ ኮይኑ ዝቋረጽ ጌርና ቆራሪጽናያ፣ ውሽጣ ብምሉኡ ስብርብርብርብር ዝበለት ከም ተሰብረ ጣሳ ደገ ኣይትረኣዩ። እቲ ውሽጣዊ ሰባ ግና ተሰባቢራ ገለ ዘይተረፈላ ሰብ እያ። ብደገ ሕጉስቲ ክትመስል ትፍተን፣ ውሽጣ ግን ኩሉ እንትንኣ ስቡር እዩ። ስለዚ እምበኣር ሰብኣይ ከምዚ ዝበልኩኹም መብዛሕትኡ እዋን ንሰበይተይ ይፈልጣ እየ እንብላ ኣይንፈልጣ ኢና። ከም ዝበልኩኹም ዓንተወይ ዘይትፈልጣ ኮይንካ እንተጀሚርካ ይሕግዘካ እዩ። ስለዚ ከም ሰይፊ ገይሩ ዝቋረጽ ዘረባ ኣሎ ኢሉ፣ ወይ ከዓ ከም ሰይፊ ዝቋረጽ ሰብ ኣሎ ኢሉ ብቋንቋኡ ብዘረብኡ። ሰለሙን ግን ክንእዳ ከሎ ኣቲ ፍትውተይ ጽብቕቲ ኢኺ፣ ሕፍቲ የብልክን እናበለ ክንእዳ ከሎ ከምዚ ዓይነት ቃላት ክትሰምዕ ከላ ሰበይቲ ደስ ዘብላ ዝስሕባ ጥቓ ሰብኣያ ክትከውን ትደሊ ቃላት፣ ጥዑም ቃላት ክትሰምዕ ከላ እያ። ንእዶ ክትሰምዕ ከላ እያ። ጽቡቕ ወረ ክትሰምዕ ከላ እያ። ደግነት ክትሰምዕ ከላ እያ። ስለዚ ጽብቕቲ ኢኺ፣ ቆንጆ ኢኺ ክብላ ከሎ ሰብኣያ ክንእዳ ከሎ ከምኡ እያ ትፈቱ። ስለዚ ካብቲ ፍቕርና እንገልጸሉ መገዲ ብዙሕ ናህና ኣፌክሽን ዝበልክዎ ናህና ስምዒት እንገልጸሉ መገዲ ሓደ ቋንቋና እዩ። እሱ ኸዓ ጽቡቕ ነገር ምዝራብ ማለት እዩ። ክንኩሪ ከለና ሕጂ ካብ ክፉእ ነገር ምዝራብ ኣፍና ንሕሉ፣ ስቕ ምባል ክንመርጽ ጽቡቕ እዩ ማለት እዩ። ኣፍና ተሓሊና ካብ ሓደጋ ወፂና ኣለና። ምኽንያቱ ሰበይቲ ብዝሰማዓቶ እያ ሓፍ ትብል፣ ብዝሰማዓቶ እያ ኸዓ ትስበር። ስለዚ ብትኽክል ተረዲእና ኣሎ ማለት እዩ። ካልኣይ ናህና ስምዒት ፍቕሪ ፍትወት እንገልጸሉ ወይ ከዓ ኣፌክሽን እንገልጸሉ ግዜ ብምሃብ እዩ። እዚ ግዜ ብምሃብ ዝበሃል ናይ ሓባር ጸሎት ክኸውን ይኽእል፣ ጸወታ ክኸውን ይኽእል፣ ንባብ ክኸውን ይኽእል፣ ጸሎት ክኸውን ይኽእል። ሓደ ነገር ናይ ሓባር ፈጢርካ ብሓደ ከተዕልለሉ ትኽእል ኣጋጣሚ ትፈጥር ማለት እዩ። እዚ ናይ ሓባር እንገብሮ እኹል ግዜ ምውሳድ ንሰብኣይን ሰበይትን የላግቦም። ሰበይቲ ግዜ ትደሊ እያ ማለት እዩ። ግዜ ትደሊ እያ። ኣብ ሙሉእ መዓልቲ ኣብ ካልእ ኮለል ክንብል ውዒልና፣ ደሓር ኣብ ገዛ መጺና ዲማንድ ክንገብር ከለና ጓና ከም ዝመጸ ኮይኑ ይስምዓ። ጋሻ መጺኡ ድዛረባ ዘሎ ይስምዓ። ምኽንያቱ እቲ ግዜ ምስኣ ስለ ዘይሕለፍና ተጓኒና ኣለና። ግዜ ምስኣ ክንወስድ፣ ግዜ ዓዲግና ምስኣ ክንወስድ ትደሊ እያ ማለት እዩ። ምናልባት ካብቲ ክንወስዶ ዝግብኣና፣ ከም ዝብለኩም ጽናሕኩ፣ ምዝርራብ ዕላል ማለት እዩ። ብፍላይ ዕላል። ሰበይቲ ከተዕልል እያ ትፈቱ። ሰብኣይ ሓንቲ ቃል ተዛሪቡ ስቕ እዩ ዝብል። ሰበይቲ ግን ዘረባ እዩ ሓይላ። ስለዚ ክትዛረብ ከላ እንተ ደኣ ሰሚዕናያ፣ እንተ ደኣ ሰሚዕናያ፣ እንተ ደኣ ክገርመኩም፣ ሰበይቲ ጸጥ ኢሉ ዝሰምዓ እንተ ደኣ ረኺባ ትዛረብ። ምስኡ ኸኣ ክትከውን ትደሊ ማለት እዩ። እንድሕር ደኣ ዘይዛረባ ኮይኑ ምስኡ ክትከውን፣ ምኽንያቱ ክትዛረብ ስለ ትደሊ፣ ክትዛረብ ከላ ንፉዕ ሰማዓይ ተረኺባ ምስኡ ክትከውን ትደሊ ነዊሕ ግዜ። ምኽንያቱ ሰማዓይ እያ ትደሊ ሰበይቲ። ሓደ ሰብኣይ ሰበይቱ ምስ ጎረቤት ክትዛረብ ሰሚዕዋ ማለት እዩ። ሕጂ ተዕልል፣ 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 እሱ ኸኣ ተሃዊኹ፣ "ኣንቲ መኪና እንዶ ደይቢ፣ መኪና እንዶ ደይቢ" ይብላ ኸኣ፣ እሳ ኸኣ ዕላል ቀጺላ። ደሓር መጨረሽኡ፣ "ኣንቲ ቀጽል" ኢሉ ምስ ደየባ፣ "ዋ፣ ኣንቲ ትሰምዕኒ ዲኺ?" ተበላሲ፣ "እሞ ስቕ ኢሉ እንዲ ክሰምዓኒ ጸኒሑ" ኢላቶ። ስቕ ኢልካ ምስማዕ ንሰበይቲ ልባ ይወስዳ እዩ ማለት እዩ። ስለዚ ኣብ ሰብኡት እኹል ግዜ ሂብና እንተ ደኣ ምስማዕ ተማሂርና፣ ምስማዕ እንድሕር ተማሂርና፣ ምናልባት ዓብዪ ቁም ነገር እዩ ማለት እዩ። ኣቴንሽን ሂብና እንተ ደኣ ሰሚዕናያ፣ ምሳና ክትከውን ትደሊ እያ ማለት እዩ። ስለዚ እኹል ምሃብ ግዜ። ምናልባት ካልእ ኣብ ባህልና ብዙሕ ዘይተለምደ ግን ክኸውን ዝግብኦ እንተኾነ ኸኣ ቅዱስ ነገር፣ ሰብኣይን ሰበይትን ኢዶም ተተተሓሓዙ፣ ኣብ ወንበር ብሓንሳብ ኮፍ ተበሉ፣ ጽቡቕ እዩ ማለት እዩ። ምኽንያቱ እቲ ሓደ እዚ ሕጂ ኢድ ንኢድ ንተሓሓዝ፣ ብሓንሳብ ኮፍ ንብል፣ ንተሓቋቐፍ፣ ምሸት ምስ ኮነ፣ ለይቲ ምስ ኮነ ጥራይ እንተ ደኣ ኮይኑ ጸገም ይፍጠር ማለት እዩ። ምኽንያቱ ኩሉ ግዜ እዩ ክኸውን፣ ብዘይ ብኸምኡ ፍትወት ከነሪኣ ከነቕርባ እያ ትደሊ ሰበይቲ። ብፍላይ ኣብ ጸዓዱ ተሪኢኹሞም ደስ ዘብል ዓይኒ ዓይኖም እናረኣዩ እዮም ዝዘራረቡ። ርኢኹም ክዘራረቡ ከለውሲ ሰበይቲ ክትዛረብ ከላ ኢንተርቪው ክገብሩ ከለዉ ረኣይዎም። እቲ ሰብኣይ ቅልዕ ኢሉ ናብኣ እዩ ዝጥምት፣ ይሪኣ። እሳ ኸኣ እሱ ክዛረብ ከሎ ግልጽ ኢላ ናብኡ እያ ትጥምት። እዚ ማለት ክሳብ ክንደይ ከም ዝፋቐሩን ቫልዩ ከም ዝወሃሃቡን የመልክተካ ማለት እዩ። ስለዚ ዓይኒ ዓይኒ እናተጠማመትካ ምዝራብ፣ ኣቴንሽን ምውሳድ፣ እዚ ምናልባት መብዛሕትኡ እዋን ሰብኡት ክንሰምዕ ትዕግስቲ ስለ ዘይብልና፣ ኩላህና ክትዛረብ ከላ ሰበይቲ ወይ ገለ ንሰርሕ ኣለና፣ ፍርቁ ይሰማዕናዮን ፍርቁ ይሓልፈና። ስለዚ ንሳ ሕጉስቲ ኣይገብራን እዩ። ምናልባት ካልእ ናህና ፍቕሪ እንገልጸሉ መገዲ ህያባት ክኸውን ይኽእል፣ ብግብሪ ኣብ ገዛ ብምሕጋዝ ከዓ ክኸውን ይኽእል። ኣብ ገዛ እንተ ደኣ ተሓጋጊዝና፣ ተዓቕምና እንተ ደኣ ደጊፍናያ፣ ሓደ ካብቲ ፍቕሪ እነርእየልና መገዲ እዚ እዩ ማለት እዩ። ስለዚ ኣብ ገዛ ምትሕግጋዝ መግለጺ ፍቕሪ እዩ፣ ትእዛዝ ኣይኮነን። ነገር ግን ሰብኣይ ሰበይቲ በይና እያ ኮፍ ኢላ፣ ኮፍ ኢልና ንሕና ሰበይቲ ጥራይ ስቕ ኢላ ክትዓዪ ከላ፣ ንሕና ከዓ ስቕ ኢልና ጥራይ ክንሪኣ ከለና ብሓቂ ነፍቅረና ዝብል ሕቶ ክለዓል፣ እሳ እውን ክትልዕሎ ትኽእል እያ። ምኽንያቱ ክንሕግዛ ከለና፣ ወላ ማይ እውን ትኹን ክንተሓጋገዝ ከለና፣ ምናልባት ዳሕራይ እውን ጽቡቅ ገይረ ክገልጾ እየ፣ ናይ ፍቕርና መግለጺ ይኸውን እዩ ማለት እዩ። እሺ፣ ስለዚ ሰበይቲ ፍትወትና ክንገልጸላ ወይ ከዓ ከም እነፍቅራ ክንገልጸላ ትደሊ እያ። በዚ ኩሉ መገዲ ከዓ ክንገልጸላ፣ ብቓላት ክንገልጸላ ንኽእል ኢና፣ ብግብሪ ክንገልጸላ ንኽእል ኢና፣ ብህያባት ክንገልጸላ ንኽእል ኢና። እዚ ኩሉ ክንገብሮ ይግብኣና። ጌርናዮ ዘይንፈልጥ እንተ ደኣ ኮይንና ንለማመዶ ማለት እዩ። ንለማመዶ፣ ባዕልና ንለማመዶ። ብፍላይ ከስምረላ ዝደሊ፣ ሰበይቲ ብምስማዓ ሓፍ ትብል፣ ብምስማዕ እያ ከዓ ትስበር። ስለዚ ሰበይቲ ክንጥንቀቐላ ከለና ብቓላትና ኢና ንጥንቀቐላ ማለት እዩ። ካብ ኣፍና እነውፅኦ ነገር ወይ ሊፍት ኣፕ ይገብራ ወይ ከዓ ሊፍት ዳውን ይገብራ። ስለዚ ቃላትና ክንጥንቀቐሉ ይግባኣና ኣሕዋተይ። እሺ፣ ካልእ ካብተን ደቂ ኣንስትዮ ዝፈትዎ ጽቡቕ ነገር ካብ እንሰምዖ መጽሓፍ ቅዱስ እውን ዝድግፈና ሰበይቲ ምዝርራብ ትፈቱ እያ። ኮሚኒኬሽን ዝብልዎ ምዝርራብ ትፈቱ። ምዝርራብ ተልክያ ባህ እዩ ዝብላ። ምኽንያቱ ክትዛረብ ሓሳባ ክትገልጽ ስለ ትደሊ። ሕጂ ሰብኣይን ሰበይትን ናብ ሓደ ሓሳብ ዝመፁ ምስ ተመርዓዉ ኣብኡ ከለዉ ኣብ ሓደ ሓሳብ ኣይመፁን እዮም። ብምዝርራብ ሓሳብ ብምግልላፅ እዮም ናብ ሓደ ሓሳብ ዝመፁ። ስለዚ መጽሓፍ ቅዱስ ኣብ ፊልጵ 2:2 እንታይ ኢልና? ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ ኢሉ። ሕጂ ናብ ሓደ ክንመጽእ ብሓደ ክንነብር ከለና ምዝርራብ የድልየና። ከም ዝበልክዎ ከዓ ደቂ ኣንስትዮ ምዝርራብ ይፈትዋ እየን። ምናልባት ኣብ ገለ እዋን ነጊረኩም ኣለኹ፣ ደቂ ኣንስትዮ ኣብ መዓልቲ 30,000 ቃላት ይዛረባ ኢሎመን፣ ደቂ ተባዕትዮ ከዓ 15,000 ቃላት ጥራይ እዮም ዝዛረቡ ይብልዎም ተመራመርቲ። ደቂ ኣንስትዮ ዕፅፊ ናይ ደቂ ተባዕትዮ ናይ ምዝራብ ተኽእሎ ኣለወን ይብሉ። ምናልባት፣ እቲ ሽግር ደቂ ተባዕትዮ ስለ ዘይሰምዑ እዮም ይብላ እየን ማለት እዩ። ምክንያቱ ሓንቲ ሰበይቲ እንታይ ኢላ ነጊረኩም እየ? ንሰበይቱ መፂኡ እንታይ ኢልዋ? ሃኒ ኢልዋ ሓደ እዩ። ደቂ ኣንስትዮ ንመዓልቲ 30,000 ዝዛረባ፣ ደቂ ተባዕትዮ ከዓ 15,000 ዝዛረቡ ኢላ። ንሓር ንሳ ከዓ እንታይ ኢላቶ? ኣበይ እዩ ረሲዐ ኣለኹ? ኣበይ ዳ ኢኹም ኢሉ ኢላቶ መስለኒ። እንታይ ኢልኪ ኢልዋ? ነፍሲ ወከፍ ቃል ክንደግም እዛንኩም ስለ ዘይሰምዑ 30 መሊኡ ኢላቶ። ሕጂ ምናልባት ደቂ ተባዕትዮ ስለ ዘይንሰምዕ እዩ እቲ ሓቂ፣ ግን ምዝራብ ግና ይፈትዋ እየን፣ ርእሰን ሓሳበን ክገልጻ። ብፍላይ ደቂ ኣንስትዮ ብእንግሊዝኛ ኢንቲሜሲ ዝበሃል፣ ከይተመርዓኽ ኢንቲሜሲ ምቅርራብ ክህሉ እንተ ደኣ ኮይኑ ክዛረባ ዘረባ እዩ ናብ ኢንቲሜሲ ዘምፀአን። ብጣዕሚ ኣድላዪ እዩ ማለት እዩ። ብዘይ ዘረባ ናብ ኢንቲሜሲ ክመፃ ኣይክእላን እዩ። ስለዚ እንተ ደኣ ዘረባ ዘየሎ ኮይኑ ኢንቲሜሲ ክህሉ ይክእልኒ፣ ምቅርራብ ክህሉ ይክእልኒ። ኣብቲ ገዛ ሓደ ወጥሪ እዩ ዝፍጠር። ስለዚ ሰብኡት እታ ቀዳመይቲ ክሰብርዋ ዘለዎም እቲ ዘሎ ውጥረት ብዘረባ ገይሮም ክሰብርዎ፣ ብዕላል ገይሮም ክሰብርዎ ኣለዎም። እሱ እዩ ዘቀራርቦም ማለት እዩ። ነፍሲ ወከፍ ንብጻይ እምበር ነፍሲ ወከፍ ንርእሱ ዘሕሾ ኣይጠምት። ንዓና ኣይንግደሰሉን ኢና ማለት ሰብኡት ነንስቲ ኣየድልየን ማለት ኣይኮነን። ንዕአን እንተ ደኣ ኣድላይ ኮይኑ ንሕና ትሕት ኢልና ክንርድአን ኣለና ማለት እዩ። ስለዚ ኣብ መንጎናን ኣብ መንጎ ኣንስትናን ሓባሪ ረቋሕ ወይ ከዓ ናይ ሓባር ኢንተረስት፣ ምሕዝነት፣ ዕርክነት ብምዝርራብ ጥራይ እዩ ዝፍጠር። ሕጂ እቲ ኣውራ ዓርክኻ እትብልዎ ብምንታይ ትፈልጦ? ብምንታይ ከም ትፈልጥዎ ክነግረኩም እየ። ቀንዲ ዓርክኹም እቲ ዝበለጸ ሚስጢር፣ ብዙሕ ሚስጢር ብዛዕባኹም ዝፈልጥ እሱ እዩ ዓርክኹም። ብዙሕ ሚስጢር ዝፈልጥ እቲ ቀንዲ ዓርክኹም፣ ልዕሊ ኩሉ ሚስጢር ዝፈልጥ እሱ እዩ ዓርክኹም። ሕጂ ነዚ ዓርክኻ ሚስጢር ኣይትነግሮን ኢኻ። ስለዚ ኣዕሩኽትና ብምንታይ ንሰርዖም መስለኩም? ንገሊኦም 90% ንነግሮም፣ ንገሊኦም 80፣ 70። ስለዚ እቲ ምቅርራብና በቲ እንገልጸሎም ገዛእ ርእስና እንከፍተሎም መገዲ እዩ። ኣብ መንጎ ሰብኣይን ሰበይትን ዘሎ ዕርክነትን ምሕዝነትን ከኣ በቲ ርእስና ከፊትና ሚስጢርና እንገላለጸሉ መገዲ እዩ። ምናልባት ደቂ ተባዕትዮ ንፈርህ ኢና። ከም ዝፈራህና ነንስትና ክንነግረን ኣይንደልን ኢና። ፈሪሄ ተልካያ ከይተዋርደኒ፣ ተጨኒቐ ተልካያ ኣይተኣምንን ዲኻ ከይትብለኒ። ስለዚ ብዙሕ ነገር ስለ ዘሎ እናሓባእና ክንሓብእ ከለና ግን ጓና ንገብራ ኣለና ማለት እዩ። ንዓና ይርድኣናን ኣሎ እምበር ንሳ ኣብ መንጎናን ኣብ መንጎኣን ጋግ እናተፈጥረ እናተረሓሓቕና እናተረሓሓቕና እዩ ድወስደና። ስለዚ ንዓርክኻ ነፍሲ ወከፍኩም ርግጸኛ እየ፣ ንመሓዛኻ ካብቲ ፍሉይ ትገብሮ እንታይ እዩ? ሓደ ነገር ተገጢምካ ክትነግሮ ትህወኽ። ረኺብካዮሲ እታ ዝገጠመትካ ነገር ክትነግሮ ከተካፍሎ ትህወኽ። ሕጂ ምኽንያቱ ንዓኻን ንመሓዛኻን ብኡ ኢኻ ትቀራረብ። እቲ ትገልጸሉ ሚስጢር፣ ፊድ ትገብሮ ኢንፎርሜሽን እሱ እዩ ፍሉይ ዝገብረካ። ከምኡ ኸዓ ንዕኡ እውን እንተ ደኣ ሓደ ነገር ሰሚዑ ደዊሉ ክነግረካ ወይ ክረኽበካ፣ ምኽንያቱ እታ ኢንፎርሜሽን ከይሃበካ ኣይዓርፍን እዩ። ሕጂ ሰብኣይን ሰበይትን መሓዙት ዝገብሮም ዘተሓሕዞም እንታይ እዩ? ንሓድሕዶም ክፉት ብምዃኖም፣ ብምዝርራቦም፣ ብግልፂ ምዝርራቦም እዮም። ምናልባት ሎሚ ክርድኣና እንታይ እዩ? ዘይንዘራረብ ተኾይንና፣ ሰበይቲ ሚስጢር ዘይንገልጸላ እንተ ደኣ ኮይንና፣ እንተ ደኣ ርእስና ዘይከፈትናላ፣ ኣብ ገዛ በይና ዘላ ኮይኑ ይስምዓ። ብስጋ ኣብኡ ኣለና፣ ነገር ግን ብሓሳብ ብሓድነት ከም ዝብል ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላኩም ሲ ሓንቲ ነፍሲ ኮይንኩም ብሓደ ብምሕሳብኩም ሓጎሰይ መልኡ ዝበሎ ክፍጸም ኣይክእልን እዩ። ምኽንያቱ ጓና ኮይና ስምዓ። ምኽንያቱ ብዙሕ ኣሎ ሚስጢር ዘይነገርናያ፣ እናተጓነየት ትኸይድ። እናተጓነየት ምስ ከደት ድማ ናባና ገጻ ክትቀርብ ከማን ኣይትኽእልን እያ ማለት እዩ። ሕጂ ግልጽነት ምዝርራብን ንሰበይቲ ብጣዕሚ ብጣዕሚ ኢምፖርታንት እዩ። ናብ ሰብኣያ ገጹ ዘቕርባ መሓዛ ዝገብራ፣ ናብቲ ኢንቲሜሲ ገጹ ዝመርሓ ግልጽነት እዩ። ምናልባት ከምዚ ከማይ ኣገልጋሊ ተኮይንካ እንታይ ሽግር ኣለዎ? ናይ ብዙሕ ነገር እሞ ትሰምዕ እንዲኻ። ሕጂ ብኡ ከይትጽሎ ምእንቲ ኩሉ ክትነግራ ትሽገር ማለት እዩ። ምክንያቱ ኣይተመርጾን። ሕጂ ግን እቲ ናይ ግሊ ኩሉ ብዙሕ ነገር ስለ ተሓብኦ፣ ተሓብኦ ዘይኮንካ ግን ምሕባእ ኮነ ኢልካ ዘይኮነስ ግን ኣይምልከተ እንታይ እሞ ክጠቕማ እዩ እንዳበልካ ትገድፎ። ተተኻኢሉ ግን መብዛሕትኡ ነገራት ክትፈልጦ ጽቡቕ እዩ፣ እንተ ደኣ ዘይጎድኣ ኮይኑ ማለት እዩ። ምናልባት ኣብ መጽሓፍ ቅዱስ ኣብርሃም እግዚኣብሄር ንወድኻ ሰዋኣለይ ምስ በሎ ንሰበይቱ ኣይነገራን። ምክንያቱ እዚ ከቢድ ስለ ዝኾነ ተዝነግራ ነይሩ፣ እስኻ ተጸሊልካ ኢኻ፣ እስኻ ካልእ ኣምላኽ ኢኻ ተምልኽ፣ ወደይ ነዛ ሓደ ወዲ ክተጥፍኦ ፈቲሐካ ኣለኹ ንበለቶ። ስለዚ ገሊኡ ኣሎ እተሓብኦ። ምናልባት ኣቢጋይል እውን ንሰብኣያ ናብ ዳዊት ክከይድ ከላ ኣይነገረቶን፣ ሓቢኣትሉ። ተትነግሮ ነይራ ናባል ኣይምሰደዳን። ስለዚ ናይ ህይወትን ሞትን ስለ ዝኾና ተሓቢኣ ወፅያ ከይዳ። ሕጂ ገሊኡ ኣሎ ምናልባት ንሰብኣይካ እንድሕር ዘይረብሖ ኮይኑ ሰበይትኻ ትገድፎ ነገር ኣሎ። ምናልባት ንዓኣ ትመስል ካልእ እታ ሽማናዊት ሰበይቲ እውን ወዳ ምስ ሞታ ንሰብኣያ ኣይነገረቶን ንኻልእ ሰብ። ምክንያቱ ገሊኡ ኣሎ ሕጂ ኣይጠቅምኒ እሞ ምሕብኡ የርብሓኒ ኢልካ ተዘይሓሲብካ ብኩሉ ግልፂ ክትከውን ፍቓድ ኣምላኽ እዩ። ተዘይኮነ ሰበይቲ ኣብ ገዛኣ ከላ ሓዳር ዘይብላ ኮይኑ ይስምዓ፣ ሎንለስ ይስምዓ። ስለዚ ናብ ሰብኣያ ሕብረት ክህልዋ፣ ኢንቲሜሲ ክህልዋ ትሽገር። ምክንያቱ ጓና ኮይኑ ይስምዓ፣ ምቅርራብ የብላን፣ ዕላል የለን፣ ኮመን ግራውንድ ኣይፈጠርናን ኣለና። ስለዚ እንዕለሉ መገዲ ስለ ዘይብልና ሓንሳብ ሓንሳብ እውን ከም ዝበልኩም ዓንቶይ ብቃላትና እውን ንጎድኣ ሕሰብዎ። ብዘረባና ንጎድኣ፣ ካብ ኣፍና ነውፅኦ ከቢድ ቃላት ጌርና፣ ምነ ሰበይቲ ብዝሰማዓቶ እያ ኢልኩም ሊፍት ትኸውን ብኡ ኸዓ ስለዚ ዳውን ጌርናያ ኣለና። እዚ ሓዳር እዚ ብጣዕሚ ኣሸጋሪ ይኸውን ማለት እዩ። ስለዚ ሰብኣይ ተሓቲትካዮ ኩሉ ነገር ይፈልጣ እየ ይብል፣ ነገር ግን እዚ ዝብለኩም ዘለኹ ግን ብዙሕ ተሸፊንዎ ይኸይድ። ስለዚ ድፈልጣ ኸዓ ይመስሎ፣ ብዙሕ ዘይንፈልጦ ነገር ኣሎ ማለት እዩ። ስለዚ መጽሓፍ ቅዱስ እዚ ምዝርራብ ዝበሃል ሓንቲ ቃል ኣላ ኣብ ምሳሌ 13:17 ከምዚኣ ትብል፣ ረሲእ ልኡኽ ኣብ እከይ ይወድቕ፣ እሙን መልእኽተኛ ግና ጥዕና እዩ ይብል። ኣብ እንግሊዝኛ ግን ከምዚ ዝብል፣ reliable communication permits progress ይብል። እንታይ ማለት ይመስለኩም? ናይ ብሓቂ ጽቡቕ ዝኾነ ርኽክብ ወይ ከዓ ምዝርራብ ናብ ምዕባለ፣ ናይ ምዕባይ የምርሓና ይብል። ሕጂ ሰብኣይን ሰበይትን ጥዕና ዘለዎ ርኽክብ ወይ ከዓ ኮሚኒኬሽን ምስ ዝህልዎም ጥዑይ ሓዳር ዝመሰረቱ፣ ጥዕና ዘለዎ ሓዳር፣ ፍቕሪ ዝመልኦ ሓዳር ይምስርቱ። ፍቕሪ ዘለዎ ሓዳር ተተመስሪቱ ከዓ ደቆም ከዓ ኣብ ማእኸል ፍቕሪ ዘለዎ ሓዳር ስለ ዝዓብዩ ደቆም ከዓ ርእሲ ተኣማንነት ዘለዎም፣ ዳሕራይ ንእሽተይ ክዛረብ እየ፣ ጥዑያት ኣተሓሳስባ ዘለዎም ኮይኖም ይዓብዩ። ስለዚ በዚ ነገር እዚ ክንጥንቀቕ ይግብኣና። ነንስትና ከም ዘይንፈልጠን ኮይና ተጀሚርና፣ ከም ዝበልኩም ዓንተወይ ኣነ ፈልጣ እየ ኩሉ ዝሓሰበቶ ምበልኩኹም ኣነ፣ ንስኹም ከዓ ምበልኩም ሰብኡት ብፍላይ። ግን ደቂ ኣንስትዮ እቲ ተመራመርቲ እዞም ኣለዉ ናይ ስነ ሶሻል ሳይንስ ዘጽንዑ ብዙሓት ኣሽሓት ሓይቶም ሓይቶም ሲ ንጓል ኣንስተይቲ ወላ ሓደ ሰብ ኣብ ዓለም ዝፈልጣ የለን፣ ፈጣሪኣ ጥራይ እዩ ዝፈልጣ ኢሎም። ምኽንያቱ ሰበይቲ ብጣዕሚ ኮምፕሊኬት ኣተሓሳስባ፣ ስምዒታ በዚ እንተበልካያ በትያ። ስለዚ ክጥንቀቐላ። ስለዚ መጽሓፍ ቅዱስ እንታይ ኢሉ ኣሎ? ክጥንቀቐላ፣ ክሓልየላ ክብል ከሎ ሰብኣያ ይጥንቀቐላ፣ ቶትፉል ወይ ከዓ እንታይ ይኸውን መስለኩም? ልቦና ሰፊሕ ጥንቁቕ ክኸውን ይግብኦ። ስለዚ ንሰበይትና ምዝርራብ ስለ ትፈቱ ክንዛረብ ይግብኣና። ናይ ምዝርራብ ደገ ክንከፍተላ፣ ክንሰምዓ፣ ጸጥ ኢልና ክንሰምዓ ፍቓድ ኣምላኽ እዩ። ክብሪ ንኣምላኽ ይኹን። ካልእ ሰበይትኻ ትደልዮ ግልጽነትን ቅንዕናን እዩ ማለት እዩ። ሕጂ ሓንሳብ ሓንሳብ ሰብኡት ሰበይቲ ከይትኹሪ ኢልና ኣብ እንዳ ሻሂ ከለና ኣብ ቸርች ኣለኹ ንብል። ሕጂ ደሓር መቸም ናይ ነገር ሓቂ ተቐበርካዮ ብገለ መጽእ እንድዩ። ሽዑ ብገለ ክመጽእ ከሎ ከይተርዳእካ ሓንቲ መዓልቲ ሰላም ትሓልፍ፣ ካልኣይ መዓልቲ፣ ራብዓይ፣ ሓምሻይ መዓልቲ ግን ይኽፈት ማለት እዩ። ሽዑ ሰበይቲ ክትሰምዕ ትጅምር። ሽዑ ኣብ ውሽጣ እንታይ ክስምዓ ይጅምር? ዘይምእማን። ሕጂ ንሰበይቲ ወይ ከዓ ንበዓልቲ ቤትና ዘይምእማን እንተ ደኣ ሓንሳብ ኣትይዋ ውሽጣ፣ ኩሉ እንገብሮ ኣይተኣምነናን እያ። ንዘይኣመነቶ ሰብ ከዓ ክትቀርቦ ይደለን እያ። ንዘይተኣምኖ ሰብ ክትቀርቦ ኣይትኽእልን እያ፣ ኢንቲሜሲ ኣይትኽእልን እያ ማለት እዩ። ካብ ጌጋ ነገር ወይ ከዓ ዘይሓቂ ንነግራ፣ ሓቂ ነጊርናያ ትኾሪ፣ ይቕሬታ ንሕተታ። ተኣምነና ስለ ዝኾነት፣ እቲ እምነት ስለ ዘለዋ፣ ንሽዑ ኮርያ፣ ነገር ግን ይቕሬታ ተሓተትናያ ይሕሸና። እንዳዕሩኽና ከለና፣ እንዳዕሩኽና ተለና ኮይንና፣ እንዳ ዓርከይ ኣለኹ ትብላ። ምናልባት ገለ ምኽንያት ከየሐጉሳ ክእል እዩ። ልኢኻትካ ነይራ ትኸውን፣ ወይ ከዓ ኣብ ገለ ምጻእ ሌላትካ ነይራ ትኸውን። ነገር ግን ብኡ እንተኾረየ ትሕሸካ። ብኡ ክተረዳእ ዓንተ ወይ እንድየ ከይፈለጥኩ እንድየ ምሕረት ግበርለይ። ነገር ግን ኣብ ድየለኻ ከለኻ እንድሕር ደኣ የማን ጸጋም እንድሕር ትብል ኮይንካ እሞ ልብኻ ተጠዋዊ ኮይኑ እንድሕር ዝስምዓ ኮይኑ፣ ዘይተኣምነካ እንድሕር ኮይና፣ ከም ዝበልኩም ዓንቶይ ጓና እንዳኾንካያ ትኸይድ። ምኽንያቱ ዘይፈልጦ ነገር ብዙሕ ኣለኒ ኢላ ክትሓስብ ትጅምር። ብዙሕ ነገራት እውን ይገብር ይኸውን ኢላ ትሓስብ ትጅምር። ዘይፈልጦ ዝሓለፈ እዋን ዝነገረኒ ብምሉእ እውን ሓሶት እዩ ክኸውን ይኽእል ኢላ ትሓስብ። ኣብ ዘየድሊ ስምዒታዊ ኣእምራዊ ጉስቅልና ነእትዋ ማለት እዩ። ስለዚ ሰበይቲ ሓጎስካ፣ ጓህኻ፣ ሓሳብካ፣ ራእይኻ ኩሉ ክትፈልጦ ትደሊ። ምኽንያቱ ሰበይትኻ ስለ ዝኾነት ኣካልካን ሓደ ስጋን ስለ ዝኾንካ። ሰበይቲ እዚኣ ኣሚናትካ ልባ ክትከፍተልካ ኣይትኽእልን እያ። ልባ ተዘይከፊታትልካ ከዓ ናባኻ ገጻ ክትመጽእ ኣይትኽእልን እያ። ስለዚ ሰበይቲ ግልጽነትን ቅንዕናን ትፈቱ። ካብ ሰብኣይ ግልጽነትን ቅንዕናን ዲማንድ ትገብር። ግሉጽ ክኾነላ፣ ቅኑዕ ክኾነላ ትደሊ። ወላ ይጋገ፣ ተጋግየ ነይረ ዓንተወይ ክብል ትደልዮ። ስለዚ ከይትበኣስ ምእንቲ፣ ከይትኹሪ ምእንቲ እናበልካ እንተ ደኣ ዘረባ ትቐያይር ኮይንካ፣ ካልእ መዓልቲ ክትዛረባ ከለኻ ኣይተኣምነካን እያ። ስለዚ ናይ ብሓቂ ክትጥንቀቕ ይግባኣካ፣ ናይ ብሓቂ ክትጥንቀቕ ይግባኣካ። ዘረባኻ እወ እወ፣ ኣይኮነን ኣይኮነን ክኸውን ይግብኦ። እወ ተልካያ እወ እያ፣ ኣይኮነን ተልካያ ኣይኮነን እያ። መጽሓፍ ቅዱስ ኣብ ምሳሌ 26:23 ከምዚ ኢሉ፣ ርሱን ከናፍርን እኩይ ልብንሲ ብዓፍራ ብሩር ከም እተለበጠ ኣቕሓ መሬት እዩ። ሓሳዊት ልሳን ነቶም ዘቑሰለቶም ትጸልኦም፣ መቀባጠሪ ኣፍ ከኣ ጥፍኣት የምጽእ ኢሉ። ሕጂ ልብናን ኣፍናን ሓደ ክኸውን ይግብኦ። ብልብና ንሓልየላ ክንከውን ንኽእል፣ ነፍቅራ ክንከውን፣ ብኣፍና እንተ ደኣ ንሕስዋ ኮይንና፣ ሰበይቲ ልባ እናረሓቐ፣ ልባ እናተዓጸወ ተመጺኡ፣ she cannot help it። ልባ ይዕጾ። ልባ እንድሕር ተዓጽዩ፣ ኣእዳዋ ይዕጾ፣ ኩልንትና ይዕጾ። ኣብቲ ገዛ ሽግር ይመጽእ። ምኽንያቱ ናብ ሰብኣይ ጥቕኡ ገጻ ክትቀርብ ከማ። ስለ ሰበይቲ ግልጽነትን ቅንዕናን ትፈቱ እያ። ግሉጽ ሰብኣይ ምንም ዘይብሉ ዝሓብኦ ተሎ ኮይኑ ርፍ ኢላ ትሓስብ። እንተ ደኣ ዘይግልጽነት ኣሎ ኮይኑ ብዙሕ ኣብ ዘይደለየቶ ሓሳብ ትመራመር። ብዙሕ ትሓስብ። እዚ ኸ ናበይ ከይዱ ኢላ ዘየድሊ ሓሳብ ኣምጺኣ ገዛ ርእሳ ትኣስር እሞ ኣብቲ ገዛ ወጥሪ ይፍጠር። ሃዋሁ ወጥሪ ስለ ዘሎ ኸኣ ሰላም የለን። ሰላም ኣብ ዘይብሉ ኸኣ ኩሉ ይናጎጽ ወይ ከኣ ኩሉ ጽቡቕ መንፈሳዊ ሃዋሁ እውን ክህሉ ይክእልኒ። ስለዚ ሰብኡት ነንስቶም ስምዒታቶም፣ ፍርሃቶም፣ ስግኣቶም፣ ስክፍትኦም፣ ራእዮም፣ ሓሳቦም ክገልጹለን ፍቓድ ኣምላኽ እዩ። እዚ ናብ ዓሚቕ ዝኾነ ምቅርራብ የእትዎም። እንተ ደኣ ኩሉ ናይ ልቡ ዘፍስሰላ ኮይኑ፣ ሕጂ መብዛሕትኡ እዋን ኢንፎርሜሽን ዝህበካ ሰብ ትናፍቖ። ሓድሽ ነገር እንታይ ኣሎ? ገለ ነገር ዘላ ንዓርክኻ ንመሓዛኻ ኢኻ ትነግሮ። ሰብኣይን ሰበይትን ከኣ ከምኡ እዮም ክኾኑ ዝግብኦም። ገለ ተሎ ኮይኑ ይነጋገሩ እሞ ንሓድዶም ይኣሳስሮም፣ የላግቦም። ስለዚ ንሰበይቲ ቅንዕናን ግልጽነትን ብጣዕሚ ኣድላዪ እዩ። ቅንዕናን ግልጽነትን ዘይብሉ ሓዳር ሰበይቲ ፍቓደኛ ኮይና ርእሳ ክትህብ ኣይትኽእልን እያ። እንተ ሂባ ኸኣ ባህ ከይበላ ብቓንዛ እያ ትህብ። ሕጉስቲ ኣይኮነትን። ምናልባት ሃዋሁ ንኣምላኽ ፈሪሃ፣ ነገር ግን ሕጉስቲ ኣይኮነትን። ስለዚ ኣቱም ሰብኡት ክነስተውዕል ይግብኣና። ካልእ ሰበይቲ ትደልዮ ካብ ሰብኣይ እንታይ እዩ? ሙሉእ ከም ዝረዓምካ ክትፈልጥ ትደሊ። ኣብ ቤትካ ምስኣ ከም ዘለኻ፣ ብጀካኣ ካልእ ከም ዘይብልካ ዓለም ክትፈልጥ ትደሊ። ኮሚትድ ምዃንካ። ሓንሳብ ሓንሳብ ገሊኦም ኣሰብኡት ኣብ ገዝኦም ተን ኣንስቲ ከም ኣጋይሽ ኮይነን ይስምዐን። ምኽንያቱ ከም ዝረዓሙ ልቦም ደየለ ኮይኑ ይስምዐን። ኣብቲ ገዛስ ኣጋይሽ ኮይኑ ይስምዐን። ገለ ልቦም ገለ ክፋሉ ናብ ካልእ ከም ዘሎ ስለ ዝርድአን ኣብቲ ገዛ ከም ጋሻ ዘለዉ ኩሉ ሻዕ ብስክፍታ ይነብራ። ስለዚ ልብኻ ኣውዲቕካ ካልእ ከም ዘይብልካ፣ ካልእ ትጥምቶ ከም ዘይብልካ፣ ሙሉእ ብሙሉእ ኣብ ቤትካ ምስኣ ምዃንካ ብግብርን ብቓልን ክትገልጸላ ትደሊ። ብጀካኣ ካልእ ከም ዘይብልካ፣ ንዓኣ ጥራይ እሙን ምዃንካ። ብፍላይ ኣብ ምሳሌ 6:32 እንታይ ኢሉ? እቲ ምስ ሰበይቲ ዝምንዝር ግና ልቢ ይብሉን ኢሉ። ንነፍሱ ከጥፍእ ዝደሊ ከምዚ እዩ ዝገብር ኢሉ። ሕጂ ሰበይቲ ምስ ዝምንዝር ሰብ ወይ ከዓ ምስ ዝሓለፈት ሰበይቲ፣ ምስ ዝሓለፈት ቆንጆ ብቓላት፣ ብዘረባ፣ ብትግርኛ ምናልባት ክጥቀመላ ትፍቀደኒ ኣይፈልጥን። ግን ፎኪስ ንብሎ ኣሎ ቃል ኣይኮነ እንዲ ፎኪስ። ልክዕ ንሰበይቱ ጥራይ ክዛረባ ዝግብኦ ምስ ዝሓለፈት ጓል ዝዛረብ ምስ ዝሓለፈት እንተ ደኣ ኮይኑ ሰበይቲ እዚ ሰብ እዚ ሓደ መዓልቲ ገዲፍኒ ክኸይድ ኢላ እያ ትሓስብ። ይረዳኣና ኣይረዳኣና ከይተረዳኣና እውን ንገብሮ ተለና ኮይና ምስ ዝሓለፈ ሰብ ብእንግሊዝኛ ሓንቲ ቃል ኣላ ካበይ ከም ደምፅዋ ኣይገባ ኣይፈልጥን። ነገር ግን ምስ ዝሓለፈት ሰብ ምስ ዝሓለፈት ቆንጆ እንተ ደኣ ልብና ዝኸይድ ኮይኑ ሰበይቲ ውሽጣ ስግኣት ክሓድራ ይጅምር። ሙሉእ ከም ዘይረዓምካ ኣብ ገዛ ጋሻ ምዃንካ ሓደ መዓልቲ ገዲፍኒ ክኸይድ እዩ ገለ ዕላማ ኣለዎ ኢላ ትሓስብ እሞ ኣብቲ ገዛ እሳ ንባዕላ ከዓ ርእሳ ንምርዓም ከዓ ኣይትኽእልን። ዘለናዮ ዘመን ኣብ ከባቢኻ ኣብ ጎረባብትኻ ፈታኒ ዝኾነ ኣብ ቴሌቪዥን ንሪኦ ፈታኒ ብዙሕ እዩ። ግን ከም ክርስትያን እሙን ረዚን ክትከውን ይግባእካ። መምዝሓለፈት እንተ ደኣ ትፈኩስ ኮይንካ ብቓላትካ ብኹሉ እንትናይካ ግና ሰበይቲ ልባ ከተዕርፈልካ ትሽገር። እዚ ከዓ ንሓዳርካ ጸገም ይኾነካ። ስለዚ ጓል ኣንስተይቲ ሰብኣያ ሙሉእ ብሙሉእ ምስኣ ከም ዘሎ፣ ከም ዝረዓመ፣ ብኣ ዕሩፍ ምዃኑ ክትሪኦ ትደሊ። እንተ ደኣ ብኡ ዓሪፋ፣ እዚ እውን ዓብዪ ጸጋ እዩ ማለት። ስለዚ ክንጥንቀቐሉ፣ ክንግርሃሉ ዘይብልና እዩ። ካልእ ምናልባት ከም ዝረዓምና እንገልጸሉ ንሰብ ኪዳንና፣ ተዓንተወይ ዝበልኩኹም፣ ቆልዑ ኣብ ምሓዝን ምዕባይን ምትሕብባር መጽሓፍ ቅዱሳዊ እዩ። ቆልዑት ንንስቲ ጥራይ ኣይኮነን ሓላፍነት ዘለወን፣ ማዕረ ሓላፍነት ኣለና። ኣቱም ኣቦታት እውን ነቶም ውሉድኩም ብናይ ጎይታ ተግሳጽን ምዕዶን ደኣ ኣዕብይዎም እምበር ኣይተኾርይዎም። ኣቦታት ኣብ ውሉዶም ሓላፍነት ኣለዎም። ይምዕድዎም፣ ይግስጽዎም፣ ይእርምዎም፣ ይመልስዎም፣ ዓብዪ ተራ ኣለዎም። ሰብኣይ ኣብ ቤቱ መራሒ እዩ ክንብሎ ከለና እንኮላይ ንደቁ ማለት እዩ። እንኮላይ ኣብ ናይ ደቁ ናብራን ትምህርትን ኩሉ ሰብኣይ ሓላፍነት ኣለዎ። መንፈሳዊ ነገር ናይ ቤቱ መጋቢ እዩ፣ ናይ ቤቱ መራሒ እዩ፣ ናይ ቤቱ ርእሲ እዩ። ስለዚ ንደቁ ምእላይ፣ ንደቁ ምእራም፣ ንደቁ ምድጋፍ ሓላፍነት ኣለዎ። ቆልዓ ምስ ተወልደ ብዙሕ ግዜ ጽቡቕ ነገር ኢና ንርኢ ኣብዚ ማሕበር። ናፒ ምቕያር ንሰበይቲ ጥራይ ዝምልከት ኣይፋሉን። ሓደ ሰብኣይ ሲ ተመሪዑ ኢሎሞ ሓደ ሓው፣ ሓው ክብሎ እየ። ደሓር እታ ናፒ ምቕያር ከቢዳቶ። ሽዑ ቀዳመይቲ ቆልዓ ተወሊዳ ዘላ። ስለዚ እታ ኣደ ሓራስ ከላ እሞ ሃኒ ትላመድ ዶ ኢላቶስ፣ ክላመድ እየ ኢልዋ። ሽዑ ቆልዓ ክትቅይር ደልያ ማለት እዩ። ወይ ኣደ በል ሃኒ ቀይረላ ኢላቶስ፣ ኣብታ ዳሕረወይቲ ኢልዋ። ሕጂ ሽዑ ቀይራትሉ፣ ጸኒሑ ከዓ ናይ ቆልዓ ነገር ምቕያር ደልዩ። ሃና ሕጂ ኸ ኢላቶ፣ ኣብታ ዳሕረወይቲ ቆልዓ እኳ ኢለኪ፣ ዳሕረወይቲ ናፒ በልኩኹን ኢልዋ። ሕጂ እንታይ እዩ? ንሕና ልክዕ ሰብኣይ ሓላፍነት ኣለዎ። ኣብ ኩሉ ኣትዩ ክድግፍ ናይ ደቁ ነገር ሓላፍነት ኣለዎ። ምናልባት ጥበብ ኣድልየና፣ ምስ ደቅና ግን ሓላፍነት ኣለና ማለት። ሰብኣይ ሓላፍነት ኣለዎ። ካብቲ ንደቅና ክንኮኖ ዝግባኣና እንታይ እንተ ኢልና፣ ኣብ ደቅና ኮነ ኣብ ኩሉ ነገር ሓደ ኣዘራርባ ኣሎ። ብትግርኛ ክትርጉሞ ከለኹ ብሓሳብካ ርዱእ ምዃን ኢለ ኣለኹ። ብሓሳብካ ርዱእ ምዃን እንታይ ማለት እዩ? ኮንሲስተንት ማለት እዩ። ምስ ደቁ ኮንሲስተንት፣ ኩሉ ግዜ ኮንሲስተንት እንታይ ማለት እዩ? ሓሳቡ ዘይቀላዕ፣ ዘይቀያየር ማለት እዩ። ኮንሲስተንት እንተ ደኣ ኮይንና ወይ ከዓ ብሓሳብና ርዱኣት እንተኮይንና ኣብ ደቅና፣ ደቅና ርእሰ ተኣማንነት ዘለዎም ጥዑያት፣ ቅድም ንጎይታ ደሓር እውን ንስድራና፣ ነቶም ስድራን ንማሕበርን ንሃገርን ዝጠቕሙ ኮይኖም ይዓብዩ። ስለዚ ኣብ ደቅና ክንሪኦ ዝግባኣና ኮንሲስተንት፣ ዘይቀያየር፣ ብሓሳብና ርዱእ፣ ኣከያይዳና ፍሉጥ እንተ ደኣ ኮይንና፣ ደቅና ቆልዑት ብባህሪኦም ሩቲን እዮም ዝፈትዉ። ስለዚ ኣብቲ ሩቲን እንተ ደኣ ኣብኡ ኣትዮም ይፈትውዎ እዮም ቆልዑት። ስለዚ ክንቀያየር ምስኦም ክንተዓጻጸፍ ኣይግባኣናን እዩ። ካልኣይቲ ምናልባት ምስ ደቅና ኣብቲ ላዕሊ ዘንበብክዎ ብናይ ጎይታ ተግሳጽን ምዕዶን ትብል። ሕጂ ተግሳጽን ምዕዶን እንታይ ማለት እዩ? ብእንግሊዝኛ ክልተ ቃላት ክህበኩም እየ። ዲሲፕሊን ዝበሃል ኣሎ፣ ፓኒሽመንት ዝበሃል ኣሎ። ብትግርኛ ክልቲኡ መቕጻዕቲ ኢና ንብሎ። ዲሲፕሊን እንታይ ማለት እዩ? ምእራም ማለት እዩ። ፓኒሽመንት ማለት ከዓ ምቕጻዕ ማለት እዩ። ሕጂ ኣቦ ንደቁ ይእርሞም እምበር ኣይቀጽዖም። እንታይ ማለት ምዃኑ ክነግረኩም ኣሕዋተይ፣ ናይ ብሓቂ ምእራም ማለት እንታይ ማለት እዩ? መቕጻዕቲ ማለት ሕነ ኢኻ ትፈዲ። ንኣብነት እንተ ደኣ ኣብዚ ከተማ ማኪና ብናህሪ ሓሊፍካ፣ ናይቲ ዝገበርካዮ ነገር ብምሉኡ ኣብ ናይ 30 እንተ ደኣ 70 ከይድካ ንኣብነት ቤት ፍርዲ ወሲዶም ወላ ዝነበረካ ላይሰንስ ክሕድጉኻ ክእሉ እዮም። ክሕድጉኻ ከለዉ ሕጂ እንታይ እዩ? ኤኪቫለንት ናይቲ ዝገበርካዮ ብምሉኡ ግብረ መልሲ ማለት እዩ። ኣብ ናይ 30 70 ከይድካ። እዚ መቕጻዕቲ ይበሃል። ዲሲፕሊን ማለት ግን እንታይ ማለት እዩ? ትጎይ እሞ ሎሚ እንታይ ኣምጺኦም ኣለዉ ኣብ ዓዲ እንግሊዝ፣ 80 ቅርሺ ዲኻ ገለ ከፊልካ ከይድካ እንታይ ይብሉኻ? ይእርሙኻ። ከምዚ ኢልካ ምስ ትጎይስ ሓደጋ ክትገብር ትኽእል ኢኻ። ስለዚ ቀስ ኢልካ እንድሕር ከይድካ ግና ኢሎም ትሬኒንግ ይህቡኻ። ሕጂ ይእርሙኻ እዮም ዘለዉ፣ ኣይቀጽዑኻን እዮም ዘለዉ። ሕጂ ምእራምን መቕጻዕትን ፍልልይ ኣለዎ። እግዚኣብሄር ንዓይን ንዓኻትኩምን ይእርመና እዩ። ምናልባት ይቐጽዓና ክንብል ከለና ፍልልይ ኣለዎ። እቲ ቋንቋ ትግርኛ ንኽልቲኡ መቕጻዕቲ ስለ ንብሎ እምበር ይእርመና እዩ እምበር ኣይቀጽዓና። እንታይ ማለት ምዃኑ ክንነግረኩም እየ። የሱስ ክርስቶስ ኣብ ክንዲ ሓጢኣትና ተቐጺዑ እዩ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ሕጂ ሓጢኣትናን መቕጻዕትናን ሒዙ ብምሉኡ ፓኒሽመንት ሒዙ የሱስ ክርስቶስ ኣብ መስቀል መይቱ እዩ። ሕጂ እግዚኣብሄር ሕነ ኣይኮነን ዝፈድየና፣ ወይ ከዓ ታህኑ ኣይኮነን ዘውፃልና። ንደቅና ሕነ ኣይኮንናን ንፈድዮም፣ ታህና ኣይኮንናን ነውፃሎም፣ ንኹንኖም ኣይኮንናን። ኢንፋክት መጽሓፍ ቅዱስ እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን፣ ኣይንኹንኖምን ኢና። ክንቀጽዖም ከለና ኩነኔ ኣይኮንናን ነቕርበሎም፣ ፓኒሽ ኣይኮንናን ንገብሮም፣ ዋጋ ኣይኮንናን ነኽፍሎም፣ ንእርሞም ኢና። ሕዙን ኣሕዋተይ፣ የሱስ ክርስቶስ ኣብ ክንዳና ተኾኒኑ እዩ። እዚ ማለት ግን የሱስ ክርስቶስ ስለ ሓጢኣትና መቕጻዕቲ ከፊሉ ሓራ ገይሩና እዩ። ኣብ ቀዳማይ ጢሞቴዎስ ምዕራፍ 4 ቁጽሪ 7 ከምዚ ኢሉ ሃዋርያ ጳውሎስ፣ ግናኸ ንነገር ቅለትን ንዕላል ኣንስትን ካባኻ ርሕቆ፣ ንርእስኻ ግና ኣምልኾ ኣልምዳ እዩ። እንታይ ማለት ምዃኑ ክነግረኩም እየ። ንርእስኻ ግና ኣምልኾ ዝብል ዘሎ ዲሲፕሊን ዝብል እዩ። ንርእስኻ ዲሲፕሊን ኣላምዳ ኢሉ። ሕጂ ኣብቲ እንግሊዝኛ ንርእስኻ ግና ዲሲፕሊን ኣላምዳ ንምንታይ ተኣምልኾ ዝብል for the purpose of godliness። ብትግርኛ ኣብ ቅድሚ ንኣምላኽ ዝመስል ህይወት ምእንቲ ክህልወካ ንርእስኻ ኣምልኾ ኣልምዳ። ንርእስኻ ቅጽዓያ፣ ንርእስኻ ኣምልኾ ዝብል ዘሎ ዲሲፕሊን ኢለኩም ኣለኹ። ዲሲፕሊን እንታይ ማለት እዩ? ንኣምላኽ ምእንቲ ክትመስል ንርእስኻ እዚኣ ኣይገብርን እየ ተልካ ኣይትግበር። ንግሆ ሰዓት 6 ተሲኤ ክጽሊ እየ ተልካ ጸሊ። ድሕሪ ደጊም ካብ ኣፈይ ክፉእ ቃል ኣየውጽእን እየ ተልካ ክፉእ ቃል ኣይተውጽእ። ድሕሪ ደጊም ንሰበይተይ ከፍቅራ እየ ተልካ ኣፍቅራ። ድሕሪ ደጊም እዚ እንተልካ ነፍስኻ ኣለማምዶ ማለት እዩ። ዲሲፕሊን ግበሮ። ስለዚ ጳውሎስ እንታይ ኢሉ? እምበኣርከ ኢሉ፣ ንኻልኦት እናረባሕኹ ንርእሰይ ምእንቲ ድርቡይ ከይከውን ንገዛእ ስጋይ እሰቅዮን እግዝኦን ኣለኹ ኢሉ። ሕጂ እሰቅዮን እግዝኦን ዝብል ቃል I am disciplining myself እዩ ዝብል። ዲሲፕሊን እንታይ ማለት እዩ? ይኣኽለካ ይብሎ ማለት እዩ። ንግሆ ደቅስ ክመጻካ ከሎ፣ ንኣብነት ሰዓት 6 ተሲኤ ክጽሊ እየ ተልካ፣ ስጋ እንታይ ዝብለካ? 6 ገና እዩ ዘሎ፣ ጸልማት እዩ ዘሎ፣ ቁሪ ከ ኣሎ፣ ደቅስ ዝብለካ። ንስኻ ግን ዲሲፕሊን ትገብሮ። ኖ፣ ንስጋኻ ተሰቅዮን ዲሲፕሊን ትገብሮ፣ ትቐጽዖ። ኣይ ክትስእ ኢኻ ኢልካ፣ እዚ እዩ ንርእስኻ ኣምልኾ ኣልምዳ ክብል ከሎ፣ ኣላምዳ ወይ ከዓ ዲሲፕሊን ግበሮ፣ ኣቕንዓዮ እዩ ዝብል ዘሎ። ልክዕ ከዓ ንቆልዕትና ከምኡ ኢና ንእርሞም ማለት እዩ። ነቕንዖም፣ ንእርሞም፣ ሕነ ኣይኮንናን ንፈድዮም፣ ታህና ኣይኮንናን ነውፃሎም፣ ሕርቃና ኣይኮንናን ንዝርግፈሎም ማለት እዩ። ሕርቃና ተዘርጊፍናሎም ንእርሞም ኣይኮንናን ዘለና፣ ፓኒሽ ኢና ንገብሮም ዘለና። ነገር ግን ክንእርሞም እንተኮይንና ግን ንእርሞም ማለት እዩ፣ ነቕንዖም። መጽሓፍ ቅዱስ ኣብ ዕብራውያን 12:10፣ እቲኣቶምሲ ንቁሩብ መዓልቲ ከም እተራእዮም ገይሮም ቀጽዑና። እዚኦም መን እዮም? ወለድና እዮም። ንሱ ግና እግዚኣብሄር ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና ኢሉ። እዚ ዝቐጽዓና ዝብል ዘሎ ኣብ ትግርኛ፣ ኣብ እንግሊዝኛ ረኣይዎ፣ ዲሲፕሊን ዝገብረና፣ ዘቕንዓና፣ ዘቕንዓና ማለት እዩ። እቲ መቕጻዕትና ወሲድዎ እዩ፣ ኣይኩንነናን እዩ፣ ነገር ግን የቕንዓና። መገዲ ኣለዎ፣ ይቐጽዓና ክብል ከሎ ዲሲፕሊን ይገብረና፣ ይእርመና፣ ይመልሰና። ንምንታይ? ካብ ቅድስንኡ ምእንቲ ክንካፈል። ደቅና ከዓ እቲ ዕላማና ምእንቲ ክእረሙ፣ ካብ ህይወት ምእንቲ ክካፈሉ፣ ፓኒሽ ዘይኮንና ንገብሮም፣ ንእርሞም። ሕርቃንና ምእንቲ ክንዝርግፈሎም ኣይኮንናን። መብዛሕትኡ እዋን መዓስ ኢና ንጠዓስ መስለኩም? ሕርቃንና እንድሕር ዘርጊፍናሎም፣ ዳሕራይ ንጠዓስ። ምኽንያቱ ቀደሙ ኣይኣረምናዮምን። ሕርቃንና ስለ ዝዘርገፍናሎም ምስ ገበርናዮ፣ ወላ ኣይንተኣመነሉ፣ ወላ ንሰብ ኣይንንገሮ፣ ምስ ርእስና ግን ንጠዓስ። ተኣሪምናዮም ግን፣ ዲሲፕሊን ተገርናዮም ግን፣ ኢንክሉዲንግ መቕጻዕቲ ክህልዎ ክእል እዩ። እቲ ዕላማ ግን ካብ ቅድስና ምእንቲ ክካፈሉ ክኸውን ኣለዎ። ኣብ ምሳሌ 13:13፣ ንቆልዓ ብሸቦጥ እንተገረፍካዮ ኣይመውትን ኢሉ። እሞ ብዘይ መቕጻዕቲ ኣይትግደፎ ኢሉ። ሕጂ ዲሲፕሊን ክንገብሮም ከለና እንተገሪፍካዮ ኣይመውትን እዩ። ስለዚ ብዘይ መቕጻዕቲ ግና ኣይትግደፎ። ቆልዓ ብባህሪኡ መቕጻዕቲ ይፈቱ እዩ። ዲሲፕሊን ይፈቱ እዩ፣ ምእራም ይፈቱ እዩ። ነገር ግን ሕርቃንካ ደይኮንካ ተውፅኣሉስ ክትእርሞ ክኸውን ኣለዎ ሃቀናኻ ማለት እዩ። ንውሉድካ ቅፅዓዮ እሞ ከዕርፈካ እዩ። ዝገርመኩም እኳ እዩ። ንውሉድካ ቅፅዓዮ እሞ ከዕርፈካ እዩ። ነፍስኻ እውን ተድላ ክኾና እዩ። ሕጂ ክትቀፅዖ ከለኻ ምእንቲ ከዕርፈካ፣ ንነፍስኻ ከዓ ተድላ ምእንቲ ክኾኖ እዩ። ምሳሌ 29:17፣ ብሸበጥ ትገርፎ እሞ ንነፍሱ ከዓ ካብ ሲኦል ተድሕኖ ኢሉ። ሕጂ ክትእርሞ ከለኻ ብሸበጥ ትገርፎ እሞ ንነፍሱ ካብ ሲኦል ተድሕኖ። ሕጂ መቕፃዕቲ፣ እቲ ምእራም ንብሎ ኩሉ ንብሎ ዘለና ዕላምኡ ምእንቲ ከዕርፈካ፣ ተድላ ክኾነካ፣ ንነፍሱ ካብ ሲኦል ምእንቲ ከተድሕኖ እዩ እቲ ዕላማ። ሕርቃንካ ከተውፅኣሉ፣ ሕነ ክትፈድዮ፣ ኣዋህሊልካ ኣዋህሊልካ ነዚ ኩሉ ውህልል ክኸውን የብሉን። እዚ ደቅኻ ይምረሩኻ። ስለዚ ሰብኣይ ሓላፍነት ኣለዎ እምበር፣ ሰብኣይ ሓላፍነት ኣለዎ። ስለዚ ዝተኣከበ ነድሪ ከውፅእ ክፍትን እንተ ደኣ ኮይኑ ርእስኻ ምቁፅፃር ክትስእን ኢኻ። ዓሻ ንኹሉ ክርኡ ይድርጎሖ ኢልዎ። ንኹሉ ክርኡ ይድርጎሖ፣ ጥበበኛ ግና ይዓግቶ የህድኦ እውን ኢሉ። ሕጂ ንኹሉ ሕርቃንካ እንተ ደኣ ደርጊሕካዮ ዕሽነት እዩ ማለት እዩ። ንኹሉ ኣብ ውሽጥኻ ነዲድካ ሕርቃንካ ክዝርግፈሉ ከለኻ ጥዕና ኣይኮነን፣ ፓኒሽመንት እዩ፣ ዲሲፕሊን ኣይኮነን፣ እርማት ኣይኮነን። ከምኡ እንተ ደኣ ኮይኑ ኣቱም ኣቦታት ሕልንኦም ከይዓርብ ነቶም ውሉድኩም ኣይተኾርይዎም፣ ኣይተምርርዎም። መዓስ እዩ ፓኒሽ ክትገብሮም ከለኻ ይምረሩ እዮም፣ ዲሲፕሊን ክትገብሮም ከለኻ ግና ይእረሙ እዮም ማለት እዩ። ስለዚ መብዛሕትኡ እዋን ኣብዚ ከምዚ ሰብኣይን ሰበይትን ብስምምዕ፣ ብፍላይ ሰብኣይ ሓላፍነት ኣለዎ። ደቁ ካብ ሲኦል ከድሕኖም፣ ከዕርፍዎ፣ ተድላ ክኾንዎ ሓላፍነት ኣለዎ። ስለዚ ኣብ ገዛ ኮፍ ክንብል ከለና ሕጂ ምስ ደቅና ብጣዕሚ ሰብኣይን ሰበይትን በዚ ቃል እዚ ርዱኣት ክኾኑ ይግብኦም። ምናልባት ሰበይቲ እንድሕር ትቆፅዐላ ኮይና ሰብኣይ በቲ መቕፃዕቲ ይሰማማዕ ኣይሰማማዕ ስቕ እዩ ዝብል፣ ምስኣ እዩ ዝሰማማዕ። ብልቡ ከይሰማማዕ ይኽእል እዩ። ነገር ግን ምእንቲ እቲ ቆልዓ እንታይ ዝገብር፣ ቆልዓ ብባህሪኡ ኣብ መንጎ ሰብኣይን ሰበይትን ፍልልይ ከምፅእ ምእንቲ የዋቕዓካ። ንሰብኣይ ይጥምቶ፣ ሰበይቲ ክትሃርሞ ከላ ዳድ ይብል፣ ዳድ ክሃርሞ ከሎ ማም ይብል። ሕጂ ዳድ ክብል ከሎ እዝንኻ ዓፊንካ ደገ ምህዳም እያ። ሕጂ ምክንያቱ ሓንሳብ ሓንሳብ ስምዒት ኣይኽእለካን እዩ። ሕጂ ኣይኽእለካን እዩ፣ ግን ኣብ ዳሕራይ ሽዑ ዓንተ ወይ እኳ ከምዚኣ ተትኸውን ዶ ተሓይሽ ክትበሃል ትኽእል ኢኻ። እንተ ደኣ ኣብ መንጎ ክትኣቱ ፈቲንካ ግን ኣብ መንጎ ሰብኣይን ሰበይትን እቲ ሓዳር ንባዕሉ መሰረቱ ክንቕነቕ ይኽእል እዩ። ስለ ሰብኣይን ሰበይትን እዚ ቃል እዚ ተድላ ክኾኑና ምእንቲ፣ ምእንቲ ከዕርፉና፣ ንነፍሶም ካብ ሲኦል ምእንቲ ከነድሕና ክቕፅዑ ይግብኦም እዩ። ክንእርሞም እዩ ዝግብኣና፣ ክንቀፅዖም ኣይግብኣናን እዩ። ፍልልዩ ገሊፀ ይኹን ተስፋ ገብር። ምናልባት ካልእ እንገልፀሉ መገዲ ንሕና ኣብ ቤትና ሙሉእ ሙሉእ ከም ዝረዓምና እንገልፀሉ ኣብ መጨረሻ ሰዓተ ወዲኤ ኣብ ገዛ ምዕያይ ዓንቶ ኢለኩም ነይረ። ኣብ ገዛ ምዕያይ ኣብ ዓድና ኣይለመድናዮ ንኸውን ሓቂ እዩ። ኣብ ባህልና ብዙሕ ኣይለመድናዮን። ኣብ ዘለናዮ ሃገር ግን ሰበይቲ በይና ሰሪሓ ክኸይድ ዝኽእል ኣይኮነን። ደቂ ውሉድ ካብ ኣዲኦም ወይ ከዓ ካብ ገዛ ዝደልይዎ ብዙሕ እዩ። ሓደ ምግቢ ሰሪሕካሎም ምግቢ ካልእ ይቕይሩ፣ እቲ ሓደ ከም ዝኸውን ከሎ ኣደ በይና። ሕጂ ኣደ ሰብኣያ ምስኣ ከም ዘሎ ትፈልጠሉ መገዲ ኣብ ገዛ፣ ኣብ ፅሬት፣ ኣብ ምንዳቕ፣ ኣብ ምልቕላቕ፣ ኣብ ኩሉ ክንተሓጋገዝ ይግባኣና ማለት እዩ። ስለዚ ኣብ ቤትካ ርዒምካ ከም ዘለኻ ብከምዚ ኢኻ ትፍለጥ። ኢንፋክት ኣብ መክብብ 10:18 እንታይ ኢሉ? ብሰሪ ትህኪት። ኣብ ትግርኛ ትህኪት ጥራይ እያ ትብል። ኣብ እንግሊዝኛ ግን ብሰሪ ትህኪት ሰብኣይ ናሕሲ ይንህል ኢሉ። ብሰሪ ህኩያት ኣእዳዉ ከዓ ቤት ይነጥብ ኢሉ። ሕጂ ሰብኣይ እንታይ ክገብር ግብኦ ማለት እዩ? ኣብ ገዛ በታ ዓቕሙ ክተሓጋገዝ፣ ክሰርሕ፣ ከዕሪ፣ እዚ ፍቓድ ኣምላኽ እዩ ማለት። ስለዚ ክንላመዶ ኣለና። እሺ፣ ናይ መጨረሻ ኣብ ቤትና ከም ዘለና ሰበይትና መርዓትና ትፈልጠሉ መገዲ ብቃል ኣምላኽን ብጸሎትን ምምራሕ እዩ። ሕጂ ብቃል ኣምላኽን ብጸሎትን ኣብ ገዛና ክንመርሕ ነፍሲ ወከፍ ሰብኣይ ሓላፍነት ኣለዎ። ንጸሊ ክብል ዘለዎ ሰበይቲ ትብል እያ፣ መሪሕነት ክወስድ ዝግብኦ ግን ሰብኣይ እዩ። ኣብ ገዛና ነፍሲ ወከፍና መገብቲ ኢና። ስለዚ ከምቲ ክርስቶስ ንማሕበሩ ዘፍቀረ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቃሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቅድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ብዘይመንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቆማ ኢሉ ርእሱ በጃኣ ሃበ ይብለና። ክርስቶስ ብቃሉ ገይሩ ብምሕጻብ ማይ ትሪእዎ ኣለኹም። ክርስቶስ ነታ ማሕበሩ ብቃሉ እዩ ዝሓጽባ። ሕጂ ኣብ ቤትና ቃል ኣምላኽ ክህሉ ሓላፍነት ኣለና። ሰብኡት ቃል ኣምላኽ ክንበብ፣ ክንጽሊ፣ ቃል ኣምላኽ ክንመሃር ሰብኡት መሪሕነት ተራ ክንወስድ ይግባአና። ከምቲ ኩሉ ሳዕ ዝብለኩም ሕጂ እውን ክብለኩም ህዝቢ ኣምላኽ ደቅና ኣመንቲ ድዮም ክኾኑ ኣይኣመንትን ናይ ሰብኣይ ሓላፍነት ዓብዪ ተራ ኣሎ። ሰብኣይ ንደቁ እንተ ደኣ ምሂርዎም እሞ ቃል ኣምላኽ ገይሩ ንሰበይቱን ንደቁን እንተ ደኣ ናብ ቃል ኣምላኽ ናብ ጸሎትን መሪሕዎም እቲ ገዛ ናይቲ ገዛ መንፈሳዊ ለቨል እናወሰኸ ስለ ዝኸይድ ኣብቲ ገዛ ዘለዉ ቆልዑት ብትኽክል እታ ሰበይቲ ትውስኽ፣ ሰብኣይ ይውስኽ፣ እቶም ደቂ ናበይ ክኸዱ? ኣብቲ ሃዋህው ናይ እግዚኣብሔር ህልውና ስለ ዝዓብዩ ኣብኡ ኣብቲ ናይ እግዚኣብሔር ህልውና ዘለዎ ኣብኡ ሓርነት ኣለዎ። ኣብቲ ህልውና ስለ ዘሎ ናይ እግዚኣብሔር ቅዱስ ፍርሃት ከዓ ይስምዖም። ኣብ ናይ እግዚኣብሔር ህልውና ኣትዩ ዘይፈርህ ሰብ የለን። ፍርሃት እግዚኣብሔር ኣብ ውሽጦም ይውለድ። መጽሓፍ ቅዱስ ኣንበሳ ነቂዩ መን እዩ ዘይፈርህ ኢልዎ። እግዚኣብሔር ተዛሪቡ ኸ መን እዩ ዘይንበ ኢሉ። ኣብ ህልውና ኣምላኽ ዝነብሩ ቆልዑት ብትኽክል ክነግረኩም ኣሕዋተይ፣ ፍርሃት እግዚኣብሔር ክህልዎም እዩ። እቲ ቤት እቲ ቤት ጸሎት እንተ ደኣ ኮይኑ፣ ሰብኣይን ሰበይትን ድጽልዩ፣ ቃል ኣምላኽ ዘንብቡ፣ ህላውነት ኣምላኽ ዘለዎ ቤት እንድሕር ኮይኑ፣ ሰላም ዘለዎ ቤት እንተ ደኣ ኮይኑ፣ ኣብቲ ህላውነት ኣምላኽ ዘለዎ ኣብኡ ዝነብር ኣሽንኳይ ደቅና ማንም ሰብ ብደገ ዝመጸ ኸማን ብህላውነት ኣምላኽ ይትንከፍ። ናብ ጎይታ ገጹ ይቐርብ። በቲ ህላውነት ኣምላኽ ቅዱስ ፍርሃት ኣብ ውሽጦም ይውለድ። ስለዚ ኣብ ማሕበር መጺና ኣብ ቤተ ክርስቲያን ተወሳኺ እምበር ሰብኣይ ናይ ደቁን ናይ ሰበይቱን መንፈሳዊ ነገር ንምውሳኽ ሓላፍነት ኣለዎ። ሰብኣይ እንተ ደኣ ደቂሱ፣ ሰብኣይ ሓላፍነት እንድሕር ዘይዋጻእ ኮይኑ፣ ኣብቲ ቤት መንፈሳዊ ነገር እንተዘየለ ተሓታቲ ሰብኣይ እዩ። ሰብኣይ ደቅና እንተ ደኣ ይደኽሙ ኣለዉ ኮይኖም፣ ደቅና እንድሕር ጠፍኡ ኣለዉ ኮይኖም ተሓታቲ ሰብኣይ እዩ። ሰብኣይ መንፈሳዊ ነገር ከምቲ ዝግባእ ስለ ዘየስነቖም፣ ስለ ዘይመርሖም፣ ስለ ዘየርኣዮም፣ ንሰበይቱ ሒዝዋ ናብ ጸሎት ስለ ዘይከደ፣ ኣብቲ ገዝኡ ክህሉ ዝግብኦ ናይ እግዚኣብሔር ህላውነት ስለ ዘየለ፣ ደቁ ይሽፍቱ። ካብ እግዚኣብሔር ይሽፍቱ፣ ካብ ወለዶም ይሽፍቱ፣ ካብ ማሕበር ይሽፍቱ፣ ካብ ኩሉ ይሽፍቱ። መጽሓፍ ቅዱስ ንቆልዓ ክኸደላ ዝግብኦ መገዲ ኣላምዶ፣ ትሬን ሂም። ምስ ዓበየ፣ ምስ ኣረገ ካብኣ ኣይከግልስን እዩ ዝብል። እንድሕር ዘይመሃርካዮ፣ ትሬን እንተዘይገበርካዮ፣ ቆልዓ ምስ ዓበየ ካብኣ ክወፅእ እዩ። እቲ ሕቶ ኣይረኣኻዮ። ኣብ ቤትና ዘሎ ሃዋህው እንታይ ይመስል? ህልውና ኣምላኽ ኣሎ ዶ? ኣብ ቤትና ህልውና ኣምላኽ ኣሎ ዶ? ፍርሃት እግዚኣብሔር ኣሎ ዶ? ፍርሃት እግዚኣብሔር ተሎ ኮይኑ ሰብኣይ ዓው ኢሉ ምዝራብ ኣይክእልን። ህልውና ኣምላኽ ኣሎ። ኣብቲ ኣምላኽ ዘለዎ፣ ኣብቲ ናይ እግዚኣብሔር ህልውና ዘለዎ ከም ድላይካ ክትከውን ኣይትኽእልን ኢኻ። ሰበይቲ ቃል ድፍረት ክተውፅእ ኣይትኽእልን እያ፣ ህልውና ኣምላኽ ስለ ዘሎ። ስለዚ መንፈሳዊ ደረጃ ናይቲ ቤት እንድሕር ተቐይሩ እሞ ህልውና ኣምላኽ እንተ ደኣ መፂኡ፣ ሰብኣይን ሰበይትን ነቲ ህልውና ኣምላኽ እናስተብህሉ ብፍርሃት ዝኣትዉን ዝወፁን ስለ ዝኾኑ፣ ደቆም ከዓ ልክዕ ከምኣቶም ኣብቲ ህልውና ኣምላኽ ስለ ዝነብሩ፣ ኣብ ቃል ኣምላኽን ኣብ ጸሎትን ስለ ዝነብሩ፣ ካብኡ ወፃእ ክነብሩ ይክእሉን እዮም። እምበኣር ኣሕዋተይ፣ ንሎማዓንቲ ብዙሕ ክንብል ንኽእል ኢና። ከምቲ ዝበልኩኹም ናይ ብሓቂ ብዕላማ ኢና ንምሃር ዘለና። እዚ ኮፍ ኢልናዮ ዘለና ዘመን ሓዳርና ጽኑዕ፣ ሓዳርና ፍቕሪ ዝተመልኦ፣ መመሊሱ ደልዲሉ ተተሓሒዝና፣ ደቅና ከዓ ምሳና ጽቡቕ ዝኾነ ሓዳር ዘለዎም ኣሕዋትን ኣሓትን ጽቡቕ ዘለዎ ጽቡቕ ቤተ ክርስቲያን እዩ ዝህልዎም። ሓዳሩ ፋሕፋሕ ዝበለ ማሕበር እቲ ቤተ ክርስቲያን ንባዕሉ ጽኑዕ ኣይኮነን። ናይ ነፍሲ ወከፍና ሓዳር እንተ ደኣ ጽቡቕ ኮይኑ፣ እዚ ማሕበር እዚ ውፅኢት ናይ ሓዳር እዩ። እዚ ማሕበር እዚ out of blue ዝመፀ ኣይኮነን፣ ብኣሕዋትን ብኣሓትን ዝተመልአ እዩ ማለት። ስለዚ እቲ ሓዳር ጽኑዕን ቅዱስን ጽቡቕን እንድሕር ኮይኑ፣ እዚ ማሕበር ከዓ ጽኑዕን ቅዱስን ሙሉእን ክኸውን እዩ ኣሕዋተይ። ስለዚ እምበኣር ካብቲ ገለ ዝበልክዎ፣ እታ ሰብኣይ ንሰበይትኻ ተረዳእ እያ። እግዚኣብሔር ይባርኩም። ካብ ዘለና ሓፊልና ክንጽሊ ኢና። እሺ፣ እግዚኣብሔር ይመስገን። እስከ ብዕላማ ኢና ኣሕዋተይ፣ ሓዳር ቅዱሳን ዕረፍቲ ክኸውን ምእንቲ ኢና ንምሃር ዘለና። ሓዳር እንተ ደኣ ዕረፍቲ ኮይኑ፣ ማሕበር ኣምላኽ ዕረፍቲ ክኸውን እዩ። ሓዳር እንድሕር ተነቓኒቑ፣ ማሕበር ኣምላኽ ክትነቓነቕ እያ። ስለዚ ደቅና ምስቲ ሓዳርና እዮም ዘለዉ። ስለዚ ኩሉ ዕረፍቲ ክኸውን እቲ ሓዳር መሰረት ናይ ማሕበር እዩ ኣሕዋተይ። ስለዚ እዛ ማሕበር እዚኣ ናይ ብዙሕ ማሕበራት እኽብካብ እያ። እተን ማሕበር ዝብለን ዘለኹ ቤት እየ ዝብል ዘለኹ። እተን ቤት ነፍሲ ወከፍ ቤትና ማሕበር እያ። ስለዚ ናይ ነፍሲ ወከፍና ቤት ማሕበር ስለ ዝኾነት፣ ነፍሲ ወከፍና ዘላ ቤት ማሕበር እንተ ደኣ ድልድልቲ ኮይና፣ እዛ ማሕበር እዚኣ ኣዝያ ድልድልቲ እያ። ስለዚ እስኪ እዚ ዘለና ዕረፍቲ ግዜ ዘለና ሓቢርና ኣብ ሓዳርና ኮፍ ኢልናዮ ዘለና፣ እስኪ ኣምላኽ ይኽበረሉ። ኣምላኽ እስከ ልዕል ይበለሉ። እስከ ዓለም ክትርእየና ከላ፣ ንቅዱሳን ክትርእዮም ከላ ዓለም፣ ኣታ ከመይ ዝበለ እዩ ኢሎም ንክርስቶስ እስከ ኣብ ሓዳርና ይረኣይዎ። ኣብቲ ፍቕሪ ናይ ሓዳርና፣ ኣብቲ ስኒት፣ ኣብ ደቅና እስከ ይረኣይዎ። ክርስቶስ ህያው እዩ ኣሕዋተይ። እዚ ህያው እግዚኣብሔር ኣብ ሓዳርና እዩ ክረአ ዝደሊ ዘሎ። ከምቶም ኣብ ዓለም ዘለዉ ኮፍ ምስ በሉ ተባኢሶም ዶ ተጫፋጭፎም ዶ ከምኡ እንድሕር ከምኦም ኮይንና፣ ክርስቶስ ደኣ ኣበይ ኣሎ? ክርስቶስ ዘንገስዎ ቤተሰብ ግና ሰላምን እዚ ኮፍ ምባል ጥዒምዎም፣ ተሰማሚዕዎም፣ ኣፋቒርዎም፣ ኣተሓሒዝዎም፣ ኣደልዲልዎም ኢና ንበሃል። ጎይታ ስለ ሓድሕድና ተመስገን፣ ስለ ህዝብኻ ተመስገን፣ ስለ ኣገልገልትኻ ተመስገን፣ ስለ ቅዱሳንካ ተመስገን፣ ስለ ሰብ ሓዳር ተመስገን። እግዚኣብሔር ንኹሎም ሰብ ሓዳር ናባኻ የማሕፀነካ ኣለኹ። ብፍላይ ንሰብኡት ይጽሊ ኣለኹ። ነንስቶም ነንስትና ክንርድኦም ክንርድኣለን እግዚኣብሔር thoughtful ክንከውን እግዚኣብሔር ብሓሳብና ርዱኣት ክንከውን ደግፈና። ስለ ሓድሕድና ተመስገን፣ ስለዚ ግዜ ተመስገን፣ ስለ ህዝብኻ ስለ ህፃውንቲ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምልላስ ጸሎት ዘይብልካ ምንጪ ኩሉ ሰናይና ንስኻ ኢኻ እሞ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። እግዚኣብሔር ይባረኩም፣ እግዚኣብሔር ይሓልኹም፣ እግዚኣብሔር ገጹ የብርሃልኩም፣ እግዚኣብሔር ሰላሙ ይሃብኩም፣ እግዚኣብሔር ጸጉኡ የብዝሓልኩም። ጸጋ ጎይታናን መድሓኒናን የሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትና ይኹን። ብክርስቶስ የሱስ ኣዚና ነፍቅረኩም።